ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 9459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ከም ዘማንታ ለጊብካኒ ከለኻ፣ ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር፣ ካሊእ እዩ ነይሩ ሓሳባ ተዓረር። ሓደይ ኣካል ነይርና ብዕላማ ብመትከል፣ ጎነይ ኢኻ ነይርካ ዘላቶ ዘማቕል። ሓኺርናዮም ጎቦታት ጎይናሎም ጎላጉል፣ ኣብ ደጀን ከለኹ ይናፍቕ ዝክር። ምሳኻ ኣላ ዝተቖርጸት እታ ጎያይት እግረይ፣ ምሳኻ ኣላ ዝተወስደት እታ ክሻፋ ዓይነይ። ክሳብ ዝመጽእ ኣዘንቲ ኣውሪሰ ታሪኽ፣ ሓልወለይ ዝተረፈ ክሳብ ዝመጽእ። ንኤሪትራስ ዓይኒ እኳ ክውሕዳ፣ ነዛ ምድርስ መን ዘይተቖረጸላ። ኣይ፣ ዋላ ግራ ገዛውቲ ክጽብቕ ገይራቶ። ሽዑ ሙሉእ ኣይነበረን እዚ። እዚ ሙሉእ ኣይነበረን። ሕጂ መሊኣቶ ኩሉ። እዚ ቤት ጽሕፈት ከማን ብዙሕ ኣይኮነን ነይሩ። ምሕርቲ እያ ናይ ብሓቂ። ብጣዕሚ ነፊዓ። ትሕቲ እዚ ከሎ ዓቕማ እያ ብነጻ ተምህር ነይራ ቆልዑ። ጸጋ ዮሃንስ ኣዳል፣ ናቲ ጋሱ። ጸጋ ጋሱ። መርሓባ። መርሓባ። ከመይ ጸጋ? መርሓባ፣ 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 መርሓባ። መርሓባ። ከመይ ኣለኺ? ደሓን ዶ? ደሓን ዶ? ከመይ ከ? ጽቡቕ። ጸጋ ዮሃንስ። ደሓን ኣለና። ከመይ ኣለኺ? ዋ። የላ። ከመይ ኣለኹም? ጽቡቕ። ካብቲ ዝረኣናዮ ቀደም ሕጂ ማራ ወሲኹ። ዋ፣ ጽቡቕ። ዋ፣ ብጣዕሚ። ካብ መዓልቲ ናብ መዓልቲ፣ ካብ ኣግራብ ዓመት ናብ መዓት ዓመት ኮይኑ ገለ። እናቐየረ። ብጣዕሚ ጽቡቕ። ገነት ኮይኑ። ናይ ብሓቂ ንፍዕቲ። ገፊሕ እዩ ኸኣ። እዎ፣ ገፊሕ እዩ። ገፊሕ እዩ። ከምዚ ከይገፍሐ ከሎ እየ ዝፈልጦ ኣነ። እዎ፣ ሬቶ ከሎ፣ መንደቕ ከይተነድቀ፣ ሬቶ። ከይተሰርሐ ገለ። እዎ። ኣብ ምስ ኣተኺ ክሳይ ዝተገብረ እዩ እዚ። እዎ፣ ዳርጋ እዎ። ሙሉእ ሕጂ ተሰርሐ እዩ። መጀመርያ ጋህ በለ እዩ ነይሩ። ክልተ ክፍሊ ጥራይ እየን ነይረን። እዋ። ሕጂ ተሰሪሑ። ሕጂ ናይ ብሓቂ ዓቢ ትካል ኮይኑ። ሃና መዋእል ህጻናት። ሽዑ ብዙሕ ክላሳት ከይብሉ እያ ብነጻ ተምህር ነይራ ቆልዑ። እንታይ ትብል? ዝሰኣኑ። እሳ ከም ሕድሪ ወሲድና ኢና ስጋብ ሕጂ ኸኣ ኣለውኒ ማለት 15 እንተወሓደ ምስቲ ብዝሒ ተምሃሮ 15ስ ብነፃ ይሕዝ። እወ። ሕጂ ግዳ ዓብዩ። ከይዓበየ ኩሉ እያ ትሕዝ ነይራ። እወ፣ ሕጂ እዚ እንዲ እቲ ብኣፍካ ዘይኮነስ ብግብሪ ምሕጋዝ፣ እወ። እወ፣ እቲ ሓደራ የተግብሮ ኣለኹ፣ ሓላፍነተይ ይፍጽም ኣለኹ፣ ግቡእ ይገብር ኣለኹ ክትብል እኮ ከምዚ ብግብሪ ምስ ተግበርካዮ እዩ። እወ፣ ንዓኻሲ ቅሳነት እንድዩ ዝስምዓካ። ብጣዕሚ። ብዓቢኡ እቲ ሽም ይኸብደካ። ቀሊል ሽም ኣይኮነን ተሰኪምካዮ ዘለኻ። ሃና ኢልካ ክትጽውዕሲ ንውላድካ ትጽውዖ፣ ንኻልእ ትጽውዖ ኢኻ። ግን እዚ ብዓቢኡ ክንደይ ህጻናት ተፍርየሉ፣ ክንደይ ቆልዑት መጻኢ ተዕንብበሉ ቆልዑት ስለ ዝኾነ፣ ነቶም ከም ሕድሪ ወሲድካ፣ እታ ሽም ከኣ ከባድ ስለ ዝኾነት፣ ኩሉ ነገር ኣማሊእካ ክትከይድ እዩ ዝግባኣካ ማለት እዩ። ንረብሓ፣ ንገንዘብ ጥራይ ኢልካ ዘይኮነሲ፣ ብዓቢኡ ከኣ ንሕድሪ ኢልካ ክትሰርሕ ክትክእል ኣለካ ኢለ እየ ዝኣምን። ከምኡ ከኣ ክሰርሕ ይፍትን። ጽቡቕ። ብኸምኡ መንገዲ እየ ኣነ ከም ሕድሪ ወሲደ፣ ዝኾነ ጽጉም ቆልዓ ብመንገዲ ምምሕዳር ድዩ፣ ብመንገዲ ዝመጸኒ ሰባት ድዩ፣ እንታይ ገይረ፣ ክሳብ 30 ቆልዑት እንድየ ድሕዝ ነይረ። ሕጂ ግን ምስዚ ዋሕዲ ተምሃሮ 15 ፈጺሞም ዘይከፍሉ ይሕዝ። እቶም 10 ቆልዑት ከኣኒ ፍርቂ ከፊሎም ከም ዝመሃሩ ይገብር። እዚኦም እቶም ሽጉራት፣ ናብራ ክብድ ዝብሎም ኣጽኒዕካ ትሕግዞም ማለት እዩ። ናይ ብሓቂ። እዚኣ ሓንቲ ካብተን መትከላት ቀያሕቲ ዕምባባ እያ። ጸጋ። ሕጂ ግዜ ምስ ነውሐ፣ እቲ ንኣሽቱ ከለና ነየናይ መትከል ሒዝና ክንዓቢ እዮም ዘተባብዑናን ዝምልምሉናን ነይሮም። ሕጂ ምስ ነውሐ፣ እቲ ርሱዕ ኢኻ፣ ከምዚ ዋዛ ኮይኑ እውን ዝስምዓካ። ክሳብ ክንደይ ኣባና እውን ብሉጽ ህንጻ ከም ዝሃነጹስ ጸጋ ተተግብርዮ ኣለኺ። ነዛ ኣፍ ደገ ታቤላ ጥራይ ምስ ረኣኹ ኣነ፣ በቃ ካብዚ ንላዕሊ ሓወልቲ፣ ካብዚ ንላዕሊ ተዘክሮ ንብጻይካ ትገብሮ ነገር የለን። እቲ ትኽእሎ ዘበለ፣ እቲ ትኽእሎ ዘበለ፣ ከምቲ ዝበልክዮ፣ ብሽም ውላድኪ፣ ብሽም ሓፍትኺ፣ ብሽም ሓውኺ ምገበርክዮ። ኣብ ኣእምሮኺ ግን እታ ካብ ጎንኺ ዝተፈለየት መተዓብይትኽን መሳልፍትኽን ሃና ክሳብ ክንደይ እንተ ኣብ ሕልናኺ የቑለሉ ነይሩ ወይ ኣብ ውሽጥኺ ይገላበጥ ነይሩ፣ ተሃንኪ ውጺእክሉ። ብዝኾነ ኣነ ግን ንሕና ኣብ ዝኽሪ ሰማእታትና ዓመት መጸ ኣይኮናን ሽዑ ሽምዓ ወሊዕና ንዝክሮም። ክንዲ ምንታይ እዩ ኣብ ውሽጥና እንዳተጋላበጠ ዝነብር ንሕና ኢና ንፈልጦ። ስለዚ ኣብ ሙሉእ ዓለም ዘሎ ኤርትራዊ ኸኣ እንታይ እዮም ስውኣትና ንዓና? እንታይ ኢና ኸ ንዕኦም? በየናይ እንታይ እዩ ተዘክሮና? እንታይ ኢና ኸ ኣበየናይ እዋን? ኣብ ነፍሲ ወከፍ ዝተራኸብናሉ ሽሞም ከየልዓልና ኣይንውዕልን ኢና። ብግብሪ ከኣኒ እዚ ብሙሉእ እዚ ዝፈሪ ህፃን ስሞም እንዳፀውዐ ክነብር ኣማዕሪግክዮ ኣለኺ ጸጋ። ግን መን እያ ጸጋ? መን እያ ሃና? ኣምለሰት እውን መፂኣ ኣላ። ናብ ጸጋ ኢና ክንከይድ። ሎሚ እስከ ምስ በዓል ጓል መንደቕ ንውዓል ብመንፈስና ኢለ እንድየ መፅየ። እሞ ጸጋ ዮሃንስ ኣዳል በጻውዓ መተዓብይታ ቀያሕቲ ዕምባባ ፊተውራሪ ቤት ትምህርቲ ሰውራ ኸዓ ጋስቱ። ጸጋ ጋስቱስ ተሪፉ እዩ፣ ሕጂ ደኣ ክንዲ ካልእ እንድየ ኮንኪ። ሕጂ እሞ እቲ ዕላማ ምስ ኣምለሰት እውን ኣብዛ ዝረዘነት ዕለት፣ ዕለተ ሰማእታትና ኣብ ሙሉእ ዓለም ዘሎ ኤርትራዊ እንታይ እዩ ኣብ ልዕሊ ስውኣትና ዘሎ ዝኽርታት ተጋዳላይ ኣብ ስውኣት ብጾቱ እንታይ ይመስል? ኩሉ ተዋፊሩ ዘዝምልከቶ ዘዝግብኦ የጸብቐላ እዩ ንኽብሪ እዛ መዓልቲ እዚኣ ዝበሎ ይገብር ኣሎ። ንሕና ዝመረጽናያ ሎም መዓልቲ ከኣ ምስ በዓል ሃና ክንውዕል። ስለዚ እዚ ሓወልቲ እዩ ነቶም መተዓብይትና ነቶም ስውኣትና። ብቐንዱ ከኣ ታቤላኺ ሃና ቤት ትምህርቲ መዋእለ ህጻናት እዩ ዝብል። እንታይ ይመስል፣ እንታይ እዩ ዘፍሪ ከተርእይና ደገ ንውጻእ። እዚኣ ኣብዚኣ ኮይኖም ኮላ እዮም ዝሰርሑ። ናይ ኮላ ክላስ እያ እዚኣ። ኮላ ድለግብ ስራሕ ይሰርሑ። ሕጂ ንምዕፃው እንዳሎ ስለ ዘለና ኢና ኩሉ ስራሕ እንዳሎ ማለት እዩ። እዚኣ ኸዓ ናይ ምንፃፍ ክላስ። ኣብዚኣ ማታይም ትበሃል ኣላ ናይ ምንፃፍ ሰዓት። እዚኣ ኸዓ ናይ ምንፃፍ ሰዓት ዝመሃሩላ እዩ። እንታይ ይገብሩላ ሕጂ እዚኣ? ኣብዚኣ ሕጂ ብክቢ ኮይኖም ንግሆ ዜና ይነግሩ፣ ዕለት ይቕይሩ። እንደገና ከዓ ቴማታት ኣለዉ ትምህርቲ ናይ ፍርቂ ሰዓት ከዓ ንሳ ይመሃሩ ማለት እዩ። ድሕሪኡ ካብዚኣ ምስ ተምሃሩ ፋሕ ኢሎም ኣብ ኮላ ይኸዱ፣ ኣብ መፃወቲ፣ ኣብ ቤት ንባብ፣ ኣብ ፅሕፈት ፋሕ ይብሉ። ከይበራረዩልኪ ውርደትን ምረትን ሰብ ተኸፊሉልኪ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ በይነይ ኣይኮንክን። ትእወዲ ኢኺ ፈቲኽን ጸሊእክን ድላይኪ ክትኮኒ ኣይትመነይዮ ድላይ ክርስቶሳት ንመን ክትብዮ ንመን ክትብዮ ድላይቶም ብፁዓን ንመን ክትህብዮ ንመን መን ክትህብዮ። ብፍርቅን ምልኣትን ብደምን ህይወትን ብምሃብ ኣካል ሕልፈትን መስዋዕትን ክቡር እዩ ዋጋኺ ህይወት ናይ ዕሸላት ዘይተላዕሎ ዕድመ ምስ ድንግል ኣደላት ዘይተላዕሎ እዚኣ ስቶር። ስቶር እያ። ሕጂ ክነብዕል ኢና 25 ጥሪ። ኦኬ። ዕድመ ሰብ እንዲ ዳ። እዋ፣ ከይዱ እንዲ። መደብ ኢና። ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን፣ ናይ በይነይ ኣይኮንኩን፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ፣ ናይ በይነይ ኣይኮንኩን ነፍሰይ፣ ኣይኮንኩን ናይ በይነይ፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ። ከዓ እንዳ መፃወቲ ክላስ እያ። ከም ዘማንታ ደጊብካኒ ከለኻ ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ ሓሳባ ተዓረር። ሓደ ኣካል ነይርና ብዕላማ ብመትከል ጎነይ ኢኻ ነይርካ ዘላቶ ዘማን። ኣብ መንጎ ስራሕ ኢና ንሕገዝ። ኣብ ፍዳሰ እንዲኹም መፂኹም። እዋ። እዚኣ ኸዓ ቤት ንባብ እያ። ኦኬ። ኣብዚኣ ኸዓ ንንባብ ዝምልከት ኩሉ ኣብዚኣ ይመሃርዎ ማለት እዩ። ንንባብ ዝምልከት እዩ ብምሉእ እዚ ብኢድ ናይ መምሃራን ተሰርሐ እዩ፣ መምሃራን ዘዳልዎ እዩ። እንዳቆራረፅና። እወ፣ እንዳቆራረፅና ክሳይ ንገብሮ፣ ንዳልዎ። ዓይነቱ ኣክንዲ እንዳተፃወቱ ስለ ዝመሃሩ፣ ብፀወታ መልክዕ ስለ ዝወስድዎ እቲ ትምህርቲ፣ ኣብኡ ከሎ ኣብዚ ፋሕ ኣቢለ እንዳመሃራ ሽምቁ ማለት እዩ። ንፉዓት ከ እዘን መምሃራን። መምህርሲ እታ መጀመርያ ክምህር ከሎ ቲቺን ኤይድ እዩ ደድልዮ። እዎ። ሕጂ እዚ ኩሉ ከዳልዋ ዓቕሚ ምርካበን ንሳተን ከኣ ንፉዓት ከኣ መምሃራን ከኣ። እዎ፣ እዎ፣ ናይ ብሓቂ። ኣረዲእኻ ዶ ኣየረዳእኻን? እዎ። ዝኸበደ ከኣ ንህፃን ምህር እዩ። እዋ፣ ዝኸበደ መምህር ኮ ንድምህር ንህፃናት እዩ። ንጀማሪ እምበር ዓይኒ ዘንቁሐ ደኣ ቀሊል እዩ። ኣብ ህፃናት እዩ ዘሎ እቲ ቀንዲ ባይታ ብጣዕሚ። ምትሓዝ። እዋ፣ መሰረት ምትሓዝ። ሳንድያ። እቲ ስራሕ ትዕዮ የስተንፍስ ኣለኹ፣ እቲ ዛንታ የዘንትዎ። መጺእካ ኣሎ በል ድሮ እቲ ምኡዝ ውሉድ። ዝገርመካ መጀመርያሲ ንጓለይ እየ ከውፅኣላ ድብል ነይረ ሃና። ደሓር ግን እንተሓሰብኳስ ሽምሲ ሓሪቕካ ከማን ትሃርማ ጓልካ። ወይ እቲ ውላድካ ምስ ዓበየ ከኣ ካልእ ባህሪ ሒዙ ይዓቢ እሞ ትጸልኦ ወይ ገለ ምሽ ዝኾነ ነገር ተርኢ። ሕጅስ ነዛ ሃና፣ ነዛ መዋእለ ህጻናት ሃና ምውጻእ ሓሸኒ ኢለ እየ ክስታይ ገይረያ ማለት እዩ። ናይ ብሓቂ። ምውጻእ ትሓይሽ ኢላ። ሽምሲ መጸውዒ እንድዩ ኣብ ገሊኡ ሲ። እዎ። ናይ በዓል ሃና ግን መጸውዒ ጥራይ ኣይኮነን፣ ድሮ ሓወልቲ ኮይኑ። እዎ። ኣበይ ተሳእለት? እዚኣ ናይ ሃና እንድያ። ናይ ሃና ስእሊ እያ። ሕጂ ንመዘከርታ ማለት ነቶም ብዓብዩ ነቲ ቤት ትምህርቲ ነቶም ቆልዑት ታሪኽ ክተመሓላልፍ ስለ ዘለካ ሃና ኢሉ ከዓ ጽዋዓካ እዩ ገሊኡ ሰብ። እታ ሽም ሃናሲ ናተይ ኮይና ትስምዖ እያ። ምጽእ ኢሉስ ሃና ብለካ እዩ። ሕጂ ካብ ከምኡ መታን እቲ ታሪኽ ክፍለጥ ኣለዎ ኢልና ስለ ንሓስብ ንሃና ኣብ 20 ሰነ ኩሉ ግዜ ኣሎ እቲ ስእሊ ናታ ማለት እዩ። ካልኣይ ነገር ከዓኒ ሃና እቲ ማለት ታቤላ ኣሎ። እቲ ትርጉም ዝያዳ ግን ኩሉ ሰብሲ ኣይርድኦን እዩ ምጽእ ኢሉ። ኣብዛ 20 ሰነ ግን ኩሉ ግዜ ከምዚኣ ጌርና ስለ ነዝርግሓ ሃና መን እያ እንዳፈለጣ ከይዱ ማለት እዩ። ሃና ስውእቲ ምዃና፣ መተዓቢተይ ምንባራ ማለት ብዙሓት እዮም መተዓቢትና ተሰዊኦም። እቲ ዝያዳ ቅርበት ምስ መን ነይሩካ፣ ዝያዳ ቅርበት ስለ ዝነበረኒ ምስኣ ሃና ከውፅእ ተገዲደ ማለት እዩ። ካልኣይ ነገር ከዓ ንሳ ዋላ ከቲታ ክትከይድ ከላሲ፣ ዝተባሃሃልናዮ ነገር ነይሩ። ክትከይድ ከላ ንሳስ ዋ ጸጋ እንድሕር ንስኺ ተሪፍኪ፣ ናተይ ሽም ተውፅኢ፣ እንድሕር ኣነ ተሪፈ ከዓ ናትኪ ሽም የውፅእ፣ ዝብል ዘረባታት ከዓ ነይሩ ናብ መንጎ ክልቴና ክትከይድ ከላ። ሕጂ እታ ቃል ከዕብራ ኣይደለኹን ብዓብዩ ማለት ኣብ መንጎቶም ኩሎም ስውኣት ንዕኦም ወኪለ ከም ኩሎም ስውኣት ናይ ቤት ምሶራ ይኹኑ ብሃገር ደረጃ ዝተሰውኡ ኣሕዋትና፣ ዓበይቲ ኣሕዋትና፣ ንኣሽቱ ኣሕዋትና ንኩሎም ትውክል እያ። ከም ሃወልቲ፣ ትጽዋዓለይ እያ። ማለት ብሽም ስውእቲ እያ ክትበሃል ከላስ ቀሊል ታሪኽ ሲ ኣይኮነን። ከምኡ ኢለ ስለ ዝኣመንኩ ከዓ ብሽም ሃና ከውፅኦ ተገዲደ ማለት እዩ። ብጣዕሚ እሱ እዩ እቲ ቃል። ኣዎ። ዓብር ስለ ዘይብል እምበር። እዚ ካልእ ስእልታት ግን እቶም ቆልዑት ሲ ስውኣት ናይ ኩሉ ሰብ ስዉእ ከም ዘሎ ንኽፈልጡ፣ እዚ ገሊኡ ሕጂ ካብ ኢንተርነት፣ ዳውንሎድ ገይረ ዘውፃእክዎ እዩ። እዚኦም ሓሙሽተ ኣሕዋት እዮም፣ ኣብ ኢንተርነት ረኺበዮም። ንቆልዑት ከዓ ከም ትምህርቲ ክመፅእ ይኽእል ኢለ ስለ ዝኣመንኩ፣ ኣውፅኤ ክሳይ ገይረ ኣለኹ ማለት እዩ። እቲኦም ከዓ ናይ ባድመ ስውኣት እዮም። ኣታ ናይ ባድመ ዝነበረት እቶም ሸሞንተ ስውኣት እሶም ከዓ ልክዕ ኣብ ኢንተርነት ዝረኸብክዎ እዩ። ንቆልዑት ከም ታሪኽ ክፈልጥዎ ስለ ዘለዎም ኢለ ስለ ዝኣመንኩ ከዓ ናይ ስውኣት ገይረ ኣቕሪበ ኣለኹ ማለት እዩ። እዚኣ ቤት ምርሶራ መተዓቢትና እዚኣ ገነት ገነት ውንጅር ገነት ትበሃል። ውንጅር። እዚ መሓሪ፣ መሓሪ በርሀ። እዚ ከዓ ዓቢ ሓወይ እዩ። ክፍለ ማርያም ዮሃንስ ኣዳል ይበሃል። እዚኣ ከዓ ምሕረት ንእሽተይ ሓፍተይ እያ። ሕጂ እቲ ስእልታት ኣኪበ ብዓብዩ እቲ ዕላማ ሲ እቶም ቆልዑት ከመይ ገይሮም እቲ መዓልቲ ስውኣት ዝበሃል ሲ በዓል መን ተኸፊሎምሉ ሓፈሻዊ ስእሊ ንኽህልዎም ዝገበርክዎ ስእልታት እዩ ማለት እዩ። ብዓብዩ ንድሕሪ ሕጂ ናይ ብዙሓት ስውኣት ስእልታት ገይረ እንዳዕበኽዎ ክኸይድ ብሓንቲ ባህልና ነውዕሎ ነበርናስ ገለ ኸዘይንሕውሰሉ ኢልና ዝገበርናዮ ክስታይ ማለት እዩ። እንታይ እንዳበልና ኢና ኣብ ወትሩ ንራኸበሉ እቲ ሽሞም ኣሎ። እዚ ከኣለ ከዓኒ ኣብ ዝዓበየ ቤት ትምህርቲ ኸ ካብ ደቅኺ ንላዕሊ እታ ዝዓበየት ቤት ትምህርቲስ ብሽም ሃና ክገብራ ኣለኒ ምባልኪ እዞም ዝፈርዩ ዘለዉ ህፃውንቲ ከይተረፉ ሃና እንዳበሉ ይነብሩ ኣለዉ። ስለዚ ስሞም ኣይሃሰሰን። እዋ። ዝኽርታቶም ኩሉ ግዜ ኣብ ልብና ምዃኑ ብግብሪ ንሰርሓሉ ስለ ዘለና እቲ ዝርእን ዝሰምዕን ከዓኒ እዚ ምዃኑ ፍቕሪ ስዋኣትና ኣብ ህይወትና ንምፍላጥ ዝኣክል እንድዩ። ከማኸ ዕዉታት ክህልዉ ክኽእሉ ኣለዎም። ከማኸ ዕዉታት ክርከቡ ክኽእሉ ኣለዎም። ምኽንያቱ ኣብቲ ዘይሃስስ ኣብ ብዙሓት ውፆትና እዮም ትማሊ ከነዕልለሉ ምሲና። በኹር ውላዱ ተጋዳላይ ሽም ዘፍቅሮ ስውእ እዩ ዝህቦ። ስም ኣይሓርን እዩ። ምኽንያቱ ዝኸበረ ሽም ናይቲ ጅግና ስለ ዘለዎ ተሃኑ ከውፅእ እደሊ። ጸጋ ዮሃንስ ከዓ ኣብ መዋእልኪ ተሸኪምክዮ ዝኽፈድ ዝጸናሕኺ ሕድሪ ቃል ካብ ናይ ኩልና ንላዕሊ ምሳኺ ጸኒሓ ማለት እዩ። ንሕና ክንከይድ ከለና ብዘይካ ክትዋጋእ ንመስዋእቲ እዩ። በቃ ብድሕሪ ዝመጽእ ዝኾነ ነገራት ኣይረኣየካን እዩ። እቲ ስቅያት እቲ ብድሕሪኻ ተሪፉ ዘሎ እዩ። እታ ክትከይድ ኮላ ከዓኒ ንዓኺ እዛ ቃል እዚኣ ሂባትኪ ብግብሪ ምስ ተተግበርክያ ክሳብ ክንዲ ምንታይ ክትቀስሚ ከም ትኽእሊ ፍሉጥ እዩ። ኮፍ ንበል በላ። ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ ሓሳባ ተዓረር። ካብ መንቀሊ ኣትሒዝኩም ስለ ዝኾነት ሌላ መዓስ እዩ፣ መዓስ ኢኽን ትፋለጣ? ክሳበይ ቀጺሉ? ኣብ ገድሊ ከምኡ እዩ። ትራኸብ፣ ትፋለጥ እሞ ይትማኖን ኢኻ፣ እቲ ምፍልላይ ይመጽእ። ቦታ ጥራይ ኣይኮንካን ትፈላለ፣ እናሓዋሩ መስዋእቲ ትፈላለ። መጀመርያ ኣበይ ኢኽን ትፋለጣ? ምስ ሃና ሳበይ ኢና ንፋለጥ መሲልካ፣ ኣብ ደቀ ምዓር ንኣሽቱ ቆልዑት ከለና ኢና ንፋለጥ። ንሳ ካብ ኣስመራ ምስ ስድራ ቤታ ንደቀ ምዓር መጽያ፣ ንሕና ኸዓ ደቀ ምዓር ጸኒሕና ማለት እዩ። ኣብ ቤት ትምህርቲ ንኣሽቱ ካልኣይ ክፍሊ፣ ሳልሳይ ክፍሊ ከለናስ ብሓንሳእ ንመሃር ነርና ማለት እዩ። ሕጂ ኣብ ከምዚ ጓል መንደቕ ቁሩብ ውዕይ ኢላ፣ ሕይል ኢላ እያ ነይራ። ዋላ ካብ ንእሽተይ ከላሲ ከምኡ ዓይነት ባህሪ ነይርዋ። ቦስ ናይቶም ኣብኣ ዝነበርና ቆልዑት ሲ መነን ነይራ፣ ኣስቴር ብርሃነ ትበሃል ነይራ፣ ኤልሳ ተኽለ ትበሃል ነይራ። እዚአን ሕጂ ደይ ኣለዋ። ርግኣት ሓፍቲ ወዲ በላይ ነይራ። ሕጂ እዚአን ኩላህና ብሓንሳእ ኣብ ሓደ ቤት ትምህርቲ ኢና ንመሃር ነርና። ቆልዑት እዩ፣ ናይ ቆልዑትካ ከዓ ኣይርሳዕን እዩ። ድሕሪ ከምዚኣ ኢልና እንዳተምሃርና ከለና ኣነ ግን ኣቐዲመ እየ፣ ቀዲመ እየ ነይ ወፅየ ንዕኣ። ቀዲመ እየ ነይ ወፅየ፣ ቀዲመ እየ እንዳይ ወርሒ ገለ ቀዲመ እየ ወፅየ ማለት እዩ። ድሕሪኡ ኣብ ዜሮ ከዓ ከም ብሓድሽ ተራኺብና ማለት እዩ። ቀያሕቲ ዕምባባ ደቂ ቀያሕቲ ዕምባባ። እዋ። ኣብ ቀያሕቲ ዕምባባ ደቂ ኣምሓሪ ኣነ ኣይነበርኩን። ኦኬ። እዋ። ቀዲመ እየን ግን ንዕአን ዜሮ መፅየ ጸኒሐ። ኣብኣ ከለኹ ከዓ መሊሳ ከዓኒ ኣብ ዜሮ ከዓ ተራኺብና ቀጺልና ማለት እዩ። ብዓብዩ ከዓ ድሕሪኡ ኣብ ባህሊ ከዓ ነዊሕ ዓመታት ከዓ ብሓንሳእ ሰሪሕና። ሕጂ ኣብዚ ኣብቲ ምፍልላይ ግዜ ኣብ 1985 ክተት ምስ ኮነ ብሓንሳእ ክትከዱ ከለኹም ዳርጋ መብዛሕትኣ ባህሊ እያ ከቲታ ሽዑ ውሑዳት ከዓ ተሪፍና ምስቶም ተረፉ ተሪፈ ማለት እዩ። ጽቡቕ። ሕጂ ናይ ኩልና መራኸቢ እቲ ስትራቴጂካዊ ምዝላቕ 78 ምስ መጸ ኣማሲኡ ንኩልና ዝሓቆፈ ሳሕል ዜሮ እዩ። ኣብኡ ቅድሚ ምብጻሕና ግን፣ መብዛሕትኣ ቀያሕቲ ዕምባባ፣ እቲ ዝበዝሐ ቁጽራ ካብ ቀይሕ ዕምባባ ደቀምሓረ እዩ፣ ምስቲ ዝብገስ። ስልጣነታት ናይ ኩሉ ናይ ስነ ጥበብ ዝነበረ፣ እቲ ቀይሕ ዕምባባ ደቀምሓረ ቁሩብ ስልጥን ኢሉ እዩ ወጺኡ። መብዛሕትኹም ቀያሕቲ ዕምባባ ብዘይካ እቶም ገለገለስ ናይ ደቀምሓረ። ምስ ኣምለሰት ከ? ኣምለሰት እውን ባዕልኺ ምስ ሃናን ጸጋን መዓስ እዩ ዝኸውን? ናተይ ከኣኒ ምስ ጓል መንደቕ ከመይ እያ ሌላና? ንሕና፣ ኣነ ኣስመራ እየ ነይረ። ሕጂ ብሰንኪ ሓንቲ ሓፍተይ ምስ ፈዳይን ትሰርሕ ነበረት እየ ንደቀምሓረ ምስ ተትሓዘት መጺና። ደቀምሓረ ምስ መጸና፣ ምምላስ ኣቢናያ ነደይ ንኣስመራ ምስቲ ሓፍተይ ነይርና። ትምህርቲ ጀሚረ ብኡ። ትምህርቲ ጀሚረ፣ ቀይሕ ዕምባባ ሽዑ ክኸዱ ከለዉ፣ ምስ ባዶ ሽዱሽተ ስለ ዝነበርና ንሕና፣ ምስ በዓል ወልደንኪኤል ኣብርሃ። ሽዑ ኣብኡ ምስኦም ጽቡቕ ስለ፣ ከም ቆልዓ ጽቡቕ ክስታይ ይገብሩና ስለ ዝነበሩ፣ ኣነ ክኸይድ እየ ምስኦም ገለ ብሎ፣ ኣደይ ተኣብዮ። ኣይ፣ እዚኣ ደኣ ንእሽተታ ክትገብር ገለ ኢላቶ፣ ኖ፣ ኖ፣ ሓንቲ ትኸውን እያ፣ ምስ ቀያሕቲ ዕምባባ ክትከይድ እያ ኢሉ ሽዑ። ዳርጋ እታ ምዝላቕ፣ ቅድሚ ሳልስቲ እየ ኣነ ኣትየ፣ ቀይሕ ዕምባባ። ኣቲና፣ ድሕሪ ሳልስቲ ምዝላቕ ኸውን ሽዑ። ሕጂ ደይ ምጽዋር ትስእኖ። ካልእ ዓበይቲ ኣሕዋተይ ከኣ ክልተ ዝኸዳ ከኣ ኣለዋ ምስ ካምቦድያ። ሓደ ግን ትሕተይ ሓደ ሓወይ ነይሩ፣ ወዲ 7 ዓመት ገለ። ደሓር ወላ ሓንቲ ትኸውን እያ፣ ክትመሃር እያ፣ ክትመጽእ እያ ቀልጢፋ ገለ ምስ በላ፣ ምድፋር ስኢናቶ ገዲፋትኒ። ኣነ ምስ ቀያሕቲ ዕምበባ ወጽእ፣ ምስ ጓል መንደቕ ሽዑ፣ ጓል መንደቕ ከኣ ሽዑ እያ ትኣቱ ቀይሕ ዕምበባ። ኣይነበረትን፣ ምስቶም ነባራት ኣይነበረትን። በዓል ጓል መንደቕ መነን ከኣ ኣትየን። ምሳይ ሓደሽቲ። ሕጂ ኣብቲ ቀይሕ ዕምበባ ቀጠልያ ቆቢዕን ቀይሕ ቆቢዕን ተፈላሊና። እቲኦም ገዳይም ቀይሕ ቆቢዖም። እቶም ሓደሽቲ ከኣ ቀጠልያ ቆቢዕ። ሕጂ ናይታ ቀጠልያ ቆቢዕ መሓዙት ኮይንና ሽዑ። እዚ ኩሉ ሰሎሙና ፍልፍል ገለ እንዳበልና ዜሮ ኣቲና ሽዑ ማራ ምስ ጓል መንደቕ ክሎስ ኮይንና ማለት እዩ። ምስ መነንን። ድሕሪኡ መነን ወጽያ፣ ጽንሕ ኢለ ኣነ ከኣ ወጽየ፣ በዓል ጓል መንደቕ ቀጺለን ማለት እዩ። ኣብ መወዳእታ ከኣ ባህሊ ተመሊሰ ኣነ። ኣብኣ ከኣኒ፣ ጽቡቕ ከም ናይ ቀደምና ቀጺልና፣ ሽዑ ምስ ጸጋ ብሓንሳብ ተሳሒብና ባህሊ። ኣብ ፊተውራሪ ብሓንሳብ ንፋለጥ ኔርና፣ ባህሊ ከኣ ብሓንሳብ ተሳሒብና ምስ ጸጋ። ምስ ጸጋ ከኣ ኣብቲ ፊተውራሪ ጽቡቕ ስለ ዝነበርና፣ ናይታ ፊተውራሪ ዝመጸናያ ከኣ ቅድሚት፣ ምስቶም ቀይሕ ዕምባባ ስለ ጽቡቕ ጌርና ደይንፋለጥ ከኣ፣ ጽቡቕ ምትእስሳር ጌርና ማለት እዩ ምስ በዓል ጸጋ። ሕጂ እቲ ዝምድናናስ ከምዚ ኢሉ ስጋዕ መጨረሽታ ናጽነት ምስ ጸጋ ጽቡቕ ክስታይ ኔርና። ጓል መንደቕ ከኣ ኣብታ ዝተወዛዕናላ ማለት እዩ ተፈልያትና። ከምኡ እዮም ዝብሉ ነይሮም እቶም ቅድሜና ዝነበሩ። ሰውራ የላሊ እምበር ኣየማኑን እዩ እብሉ። ብተኽሊጥ ትፈላለ፣ ንሓዋሩ ከኣ ብመስዋእቲ ትፈላለ። ሕጂ ተኽሊጥ ዲና ክንብሎ፣ ከቲትና ቀያሕቲ ዕምባባ ምስ ከድና፣ በዓል ጸጋ ኢኹም ብድሕሬና ተሪፍኩም። ኩሉ እቲ በጺሕናዮ ዘለና፣ መን እዩ ጎዲሉ፣ መን ተወጊኡ፣ መን ተሰዊኡ፣ ካባና ንላዕሊ እስኹም እቲ ሻቕሎትን እቲ ጓህን ትሽከምዎ። ምፍላይ ክንከትት፣ ንሕና ክንውዛዕ ከለና፣ ስእሊ ኣሎ ናይ ደሓን ኩኑ። ብዙሕ ስእልታት ኣሎ ናይ ደሓን ኩኑ። ከም ነብሲ ወከፍ እቲ ተጋዳላይ ዘጋጥሞ ከጋጥመና ስለ ዝኾነ፣ ናይ ምድፍናቕን ናይ ምፍልላይን። ሽዑ ኢኽን ምስ ጓል መንደቕ ናይ መወዳእታ ተፈላሊኽን። ምኽንያቱ ንሕናስ ብሓንሳብ ስለ ዝኸድና፣ ክሳብ እታ ዕለተ መስዋእቲ ኣይተፈላለናን ንሕና። ካባኺ፣ ካብቶም ዝተረፍኩም ግን፣ እታ ናይ መወዳእታ እታ ከተፋንዉና ከለኹም እዩ። እንታይ ተባሂልክን ምሳና? እዋ፣ ሽዑ ክንፈላለ ከለና ሓፈሻዊ ናይ ኩላህና፣ ትዝክርዎ ተኾንኩም ተኣኪብና ተሳኢልና፣ ማለት እታ ምብጋስ ነበረትሲ ኣነ ክኸይድ፣ ኣነ ክኸይድ ገለ ትበሃለላ ዝነበረ ሰዓት እዩ። ኩሉ ሰብ እዩ ክኸይድ ዝደሊ ነይሩ። ውሱናት ሰባት ግን ካብ ባህሊ ሰለስተ ርብዒ፣ ሰለስተ ርብዒ ከማን ንበሎ፣ እቲ ዝበዝሐ ከይዱ፣ እቶም ዝወሓድና ከኣ ተሪፍና። ብጣዕሚ ሕማቕ እዩ ተሰሚዑና። ብሓንሳእ ዓቢና፣ ንነዊሕ ዓመታት ኢና ከኣ ብሓንሳእ ሰሪሕና ከም ኣሕዋት። ልዕሊ 8 9 ዓመት ኢና ብሓንሳእ ጌርና ኔርና ኣብቲ ሰዓት እቲ። ክትፈላለ ከለኻ ከኣ እሞ ከኣ ንኲናት ኢኹም ትኸዱ ኔርኩም። ብጣዕሚ ሕማቕ ተሰሚዑና። ድሕሬኹም እውን ንሕና ኣይጸናሕናን። ሓይሊ እንተኸቲትና ማለት እዩ፣ እቶም ዝተረፍና። እቶም ዝተረፍና እውን በዓል ቨሮኒካ ሰለሙን ገለ ዘለዎ ኩላህና ተኣኪብና እውን ንድሕሪኡ ናብ እንተኸቲትና። ቀጻሊ ግን ደሃይ ንሓትት፣ ኣብ ምንታይ በጺሖም፣ እንታይ ኮይኖም ኢልና ንሓትት ስለ ዝነበርና፣ ናይ ጓል መንደቕ ሕጂ ቀልጢፉ እዩ መጺእና እቲ ናታ መስዋእቲ። እቱ ከይበለት ከም ዝተሰውአት ኢና ከዓ ሰሚዕና። ብጣዕሚ ከዓ ሕማቕ ተሰሚዕና ማለት እዩ። ሕጂ ኣብቲ ግዜ ተሲ ዋላ ናይ መጺጽን ናይ ሃናን ምቅርራብሲ ንፈልጥ ነርና። ዋላ ሽዑ ግዜ ሲ ከመይ ተሰሚዕዎ ኸውን፣ እንታይ ኢሉ ኸውን ገለ ንብል ነርና። ብሓንሳእ እዮም ነይሮም። ብጣዕሚ እዩ ዝስምዓካ፣ ማለት ክትገልጾ ቀሊል ነገር እዩ። ኣብቲ ሰዓት እቲ ግን ንሕናስ ቀሊል ዕድመ ኣይነበረናን። ካብ ስድራና ንላዕሊ፣ ካብ ኣሕዋትና ዝገደፍናዮም ንላዕሊ ሲ እቶም ብሓንሳእ ኮይንና ኣብኡ ዝዓበና፣ ብሓንሳእ ኮይንና ጽቡቕ ህይወት ዘሕለፍና ኢና ዝያዳ ዝስምዓካ። ናይ ብሓቂ ምስ ሰማዕና ከዓ፣ ኣነ ክገልጾ ኣይክእልን እየ መቸም። ብዙሕ መስዋእቲ ርኢና ኢና። ቅድሚኡ እዮም ተሰዊዖም በዓል ጊደዎን በዓል ዮርዳኖስ። ግን እንድዒ ናይ ብሓቂ እዩ ናቶም ከዓ ብፍሉይ ታሽሙ ገይሩና ማለት እዩ። ግን ኣብ ገድሊ ካብ ሓደ ናብ ሓደ፣ ካብ ሓደ ናብ ሓደ እቲ መስዋእቲ እንዳለመድካዮ ትኸይድ፣ ናይ ብዙሓት ክኾነካ እንዳፈለጥካዮ ንነብስኻ እንዳጸናናዕካ፣ ከምኡ ተዘይጌርካ ከዓ ክትዕወትን ኣብቲ ዝደለኻዮ ነገር ክትበጽሕን ክትቅጽልን ስለ ዘይትኽእል፣ ንኹሉ ነገር ከዓ ከም ኩሉ ተጋዳላይ ተቐቢልናዮን ንኸይድ ነርና ማለት እዩ። መን ነጊርኪ ጸጋ? ኣነ እኮ በጋጣሚ ካብቲ ኣሃዱ ተወጊኡ ዝመጸ ውጉእ ካብ ሓይሊ እንተስ ኣነ ንእሽተይ ናይ እግሪ መስበርቲ ኣጋጢሙኒ ነይሩ። ምስ ክሕከም ምስ ኣተኹስ ኣብኣ ኢና ንራኸብ ምስ ሓደ ውጉእ ካብቲ ኣሃዱ እንዳ 85 ዝመጸ እዩ ዝነግረኒ። መስዋእቲ ቀልጢፋ እያ፣ ሃና እኮ ቀልጢፋ እያ ተሰዊኣ ገለ ኢሉ ይነግረኒ ማለት እዩ። ሕጂ እንታይ ደኣ ሓፍትኺ ድያ ዋላስ እንታይ ገለ ብለና ኣሎ። ዋ፣ ኣሕዋት ኢና። ሓውኻ እኮ ድሕሪ ኣዴኻ ትወልደልካ እምበር፣ ንሕናስ ንኣሕዋትና ዝያዳ ንሃና እየ ዝፈልጥ። ኣነ ካብቶም በቦን በደን ኣሕዋተይ ዝፈልጦምሲ ንዓ እየ ዝያዳ ክሳይ ዝገብር ኢለዮ። ምኽንያቱ ሽዑ ምስ ነገረኒሲ ብጣዕሚ እዩ በኽየ ገለ መለ ገለ ገለ። ዋ፣ ተጋዳላይ ከበክ ድዩ? መስዋእቲ ኸ ኩሉ ሰብ እንድዩ ክሳይ ዝገብር? ስለምንታይ ከምኡ ትገብሪ? ገለ መለታት ኢሉ ታሽሙ ገብረኒ። እዚስ ብኸምዚ እየ ሰሚዐ። እቲ ኣሰማምዓ ከማን ሃንደበታዊ እዩ ነይሩ። ኣብዚኣ ናይ ጸጋሲ ኣብቲ ምፍላጥ ነበረ ግዜ ትዝክር ተኾንካ መጺጽ ወፍሪ ባሕሪ ነጋሽ ተወዲኡስ ንሕና ካብ እንዳ ከቢድ ብረት ባህሊ ተሳሒብና እንዳ ክፍለ ሰራዊት 85 ወላ ሓንቲ ኢንስትሩመንት ኣይጸንሖምን። ምስ ሓደ ሸቃ ዝበሃል ናህና፣ እንታይ ከነስርሕ ኢና ንኸይድ ንራሕባ ንዓራርብ። እዚ ሜጋፎን ድዩ ዝበሃል እዚ ዓቢ? ከምኡ እዩ ዝጥቀም ነይሩ ሰራዊት ሽዑ። ላውድ ስፒከር። እወኒ፣ እሱ ክነስርሕ ንራሕባ፣ ኣነ ኸዓ ናህና ክዳውንቲ ከምፅኦ ካብ ጋንታና ንዓራርብ ማለት እዩ። መፅየስ ረኺበየን ንበዓል ጸጋ። ንሕና ኣይፈለጥናን ነርና ሽዑ። መስዋእቲ ናይ ጓል መንደቕ። ሕጂ ኣነ ቀንዲ እንታይ እየ ዝእክብ ነይረ? እንዳ ከቢድ ብረት ከለናስ እቲ መምሃሪ ሽግር ዝነበረ ብፈሓም ኣብ ናይ ፊስቶ ቀዲዶም ሰጥ ኣቢሎም ኢና ንምህሮም። ጸለሎ ኢኻ ትመስል እቶም ሓይልታት። ሕጂ በቃ ርሳስን ፒሮን ካብኡ ክእክበሎም እየ። ዋላ ክንዲዚኣ ርሳስ ተረኺባስ ኣብ ፒሮ እትዮም ክጥቀሙላ እዮም። ጥራውስቲ ዘለዎ ፊልዮም ክእክብ ይኾልል። እዚኣን ሕጂ እንታይ ኣይፈለጠትን ማለት እዩ። ኣኪበ ገለ ምስ ወዳእኹ፣ ኩሉ ኩነታተይ ርኤና ንሰዓዳ በዓል ቬሮኒካ ገለ ርኤና ንኩነታተይ። ናይ ጓል መንደቕ ከኣ ሃቢ ደሓነይ እንዳ 16 ክሰደላ እየ። ሽዑ ከም ዘይፈለጥኩ ፈሊጠን ማለት እዩ። ኣብታ ምኻደ እየን ሽዑ ዝነግራኒ። ጓል መንደቕ እኳ የላን ተሰዊአ እያ። መጀመርያ ግን እቲ ክዳውንታ ጠርኒፈኖ እየን። ድሕሪኡ ሓንሳብ በኺና ከምዚ ቆልዓ በቃ። ምኽንያቱ ዝእብድ ዘይብልና ኩላህና ንመጀመርያና እዩ ሽዑ ከምዚ እንታይ እሞ ሓውኻ። ሽዑ እታ ናይታ ምፍላጥሲ ሻዕ ጸጋ ዝዝከረኒ ሕጂ ኣነ። በኺና ብሕማቕ ተፈላለና ሽዑ። መጽየን ንዓኻትኩም ሽዑ ኣብ ንዓይ እውን ካባይ ክትሃድም ምስ ጀመረት እየ ኣነ እውን። ኩነታት ተወዲኡ ጽንኩር እዩ፣ ከቢድ ኲናት እዩ ወፍሪ ባሕሪ ነጋሽ። ኣነ ብሕልናይ ብውሽጠይ ካልኣይ ግዜ ክንረአ ኢና ዝብል ትጽቢት ዝበሃል ኣይነበረንን። ከምኡ በቃ ብውሽጠይሲ ከምኡ። ሕጂ ኣምለሰት ከይዳ በቲ ናብ ንቡር ህይወት ተመሊስናስ እቲ ክዳውንትና ጥራውዝቲ ናይ ሙዚቃ ከምኢታት ከተምጽእ ወኪላትና እያ ከይዳ። መጽያ እዚ ኩሉ ምለሰት መጽያ ኢሎምኒ ብህንጡይነት እንዳተጸበኹ ኣነ ትሃድም ጥራይ ካባይ። ኣልቡም ተርእዮም ነዞም ጋንታና ምጽእ እብል እክብ ኣቢላቶ ትኸይድ። እክብ ኣቢላቶ ትኸይድ። ገለ ነገር በቃ ቀደም እውን ኣብቲ ኩነታት እንዳሃለና እንከለና ገለ ስምዓኒ ነይሩ እዩ። ከተዕልለኒ ካብ ወዮ ፍርቂ ሰዓት ክንፈላለ ዘይንኽእል ኣብ ውሽጢ እቲ መጥቃዕቲ፣ ኣብ ውሽጢ እቲ ኲናት ኢና ንራኸብ። ረዘነ ብገለ መጽኣኒ፣ ወዲ ኮረበዘ፣ ኣምለሰት፣ ከምዚኣ ኢና ንብል። እዚኣ ኣብቲ ግዜ ሰላም ምስ ኮነስ ካባይ ምርካበይ ኣብያ። በቃ ተጸብየ ሽዑ። እዚኣ ጓል መንደቕ የላን ማለት እዩ። ምኽንያቱ ንሳ እያ ምሳና ዘየላ። እምበር እቶም ኣርባዕቴና ዝነበርናስ እዚ ኩሉ ውግእ ዝተወግአ ይብልና ዝተሰውአ ይብልና ንሕና። ስለዚ ኣነ እውን ብኸምዚ ኣምለሰት ቤት ትምህርቲ ሰውራ ከይዳ ሰሚዓ ንሕና ኣብቲ ውግእ ኮለና ምሳና ቀረባ እንዳሃለወት እንኮላስ እቲ ኩሉ ሽግርን ጸበባን ዝበሃል እቲ ድሕሪት ዘሎ እዩ ዝሕመሎ። እሱ እዩ ኸዓ እቲ ኣብ መወዳእታ እቲ ሓላፍነት ናይ መስዋእትን ተዘክሮታትን ዝበሃል እሱ እቲ ብድሕሪት ኮይኑ ንኹሉ ዝርኢ ዘሎ እሱ እዩ ዝሽከሞ። ስለዚ ኣብ መወዳእታ እውን ከምዚ ትብልዮ ዘለኽስ ብደጀን ገይሩ ዝመጸ ዛንታ ኣምለሰት ምስ ነገረኒ ኣነ እውን ሰሚዐ ማለት እዩ። መቸም። ሕጂ ብኣ ንእሽቶ ክውስኸልካሲ፣ ኩሉ ግዜ ሲ ከምዚ እዝኒ ንዋና ጸማም እያ ገለ ዝበሃልሲ፣ ጓል ባህረ መቸም ሕጂ ክዝክሮ ከለኹ ኣነ ንሳንሲ ከመይ ኔርና እቲ ልቦና ኣገርመኒ እዩ። ብጣዕሚ ጓል ባህረስ ብስልቲ እያ ኔራ። ብሓንሳብ እየን ከኣ ኔረን። እርጋኣለም። እርጋኣለም ባህረ። ብሓንሳብ እየን ኔረን። ሕጂ ደብዳቤ ክንሳደድ ከለናሲ ኣሕዋትና ረሲዕናዮም ኢና። ኣነ ኣሕዋተይዚ ዋላ ተጋደልቲ ኔረን ኣነስ ፍጹም። ሕጂ ደብዳቤ ትሰደለይ እሞ፣ ሕጂ ሓያል እያ ጓል ባህረ። ኣብቲ መወዳእታ መስዋእቲ ኣሕዋትና፣ ኖ፣ መስዋእቲ ብጾትና የጽንዓና እምበር ኣየውድቐናን ገለ ትጽሕፈለይ። እሳ ሕጂ ፈሊጣ ስለ ዘላ፣ ከምዚ ርዳእ ዶ ኸውን እዩ? ኣነ ግን ኣይደልዮን እየ። ኣላ በቃ፣ ጓል ባህረስ ኣላ። ክንደይ ግዜ ኮኾም ጌራ ጽሒፋ እያ ጓል ባህረ። ድሕሪኡ እዚ ምስ ነገርክናኒ፣ ኣነ እየ ጸማም ዘይርድኣኒ ነይሩ ኢለ ሽዑ፣ ናይ ጓል ባህረ ማለት እዩ። ናይ ጓል መንደቕ። ድሕሪኡ ተራኺብና ብኣካል ማለት እዩ፣ ምስ ጓል ባህረ። ንርእሳ ኣነ ትኸይድ እሳ፣ ንዓና ብሓንሳብ ኣብታ ጻብራ መጺኣና፣ ኣዕሊልና፣ በኺና፣ በኺና። ደሓነይ፣ በቃ ሕጂ ንሕና ክንሓምቕ የብልናን። ገለ ኢላስ እሳ ምዒዳኒ ንዓይ። ኣይጸንሐትን ከኣ እሳ ከኣኒ። ተሰዊኣ። ድሕሪ ቅሩብ ዓመታት ክንደይ ጌራ ክልቲኦም ተሰዊኣ ኣብ ከኣ እሳ። ጓል ባህርን ወዲ ዓንዱን ሲ ቀያሕቲ ዕምባባ እዮም። ረዳት። ንሕና እንዳ ከቢድ ብረት ኢና፣ ዶሽካ ኢና። ኣነ ከምዚኣ ኢለ ከለኹ፣ ክልቲኦም ኣብዚ ርእሳ ኣሲራ ጓል ባህረ፣ ክልቲኦም በዛ ታሕቲ ኣትዮም፣ ኣብ ኣፍታ ፊደል ፐብቲ ታሕቲ፣ ድፋዕ ኣሪጉ፣ ድፋዕ ወድቆም፣ ተጫፋለቐ እዩ ነይሩ እቲ። ክልቲኦም ሓሊፎም። ዋይ፣ ካብዚኣ ኣይወጽዋን እዮም እንዳበልኩ፣ ንድሕሪ ጽባሒቱ፣ እቲ ሓይሊ ተዳኺማ ክትወጽእ ከላ ክልቲኦም ወጺኦም ርእየዮም። ሕጂ ብመስዋእቲ ንኽፍለዩ ክልቲኦም የለውን። እዚ እሶም ክኣትዉ ከለዉ ድሮ ጓል መንደቕ ተሰዊኣ። ተሰዊኣ ነይራ። ንመዋእል ሽሞም ክጽዋዕ ከኣ ከምዚ ጸጋ ዝገበርክዮ እዩ ክግበር ዘለዎ። ተጋዳላይ ከኣ ኩሉ እቲ ክገብሮ ዝኽእል ገይሩ እዩ። ካብኡ ንላዕሊ ከኣ ጸጋ ከኣ ንኸምዚ ዝኣመሰለ ዓቢ መዋእል ህጻናት እታ ብልብኺ ትነብር ሓወልትስ ንሃና ሂብክያ ኣብዚ። ከምቲ ዓንተወይ ዝበልክዎ ኣምለሰት ክትነግረኒ ዘይምኽኣላስ ክፈልጥ ዋላ እንተ ደለኹ ቅባጸት ጭካነ ኮይኑ ተሰሚዕኒ። ከይትነግረኒ ከኣ ፈሪሐ። ክትነግረኒ እያ ማለት እዩ፣ ገለስ ክትነግረኒ እያ። ምኽንያቱ ኣልቡም ድርብይ ኣቢላትለይ ምስ ከደት፣ ወይ እሞ ጓል መንደቕ ሰዊኣ እያ ማለት እዩ። ክንገር ከኣ ኣይደልን እየ። በቃ፣ ከምኣ ኢለ ቁልውልው ክብል ይሕሸኒ። ብርግጽ እወ ሃና ተሰዊኣ እያ ከይበለትኒ፣ እዩ እዚ መራሒ ጋንታ 86 ኣብ ቤት ትምህርቲ ካድር ረኺቡኒ በቃ። መጺስ ሓንቲ መዓልቲ ብዛዕባ ጓል መንደቕ ከዕልለካ እየ፣ ግዜ ተረኺብና ኸኣ እታ መቓብራ ኸኣ ከርእየካ እየ ኢሉኒስ፣ ሎሚ ደኣ ምረኣኽዎ። ሽዑ ኸ ኢሉኒ፣ ሽዑ ደኣ ከመይ ገይረ? ሽዑ እኮ ዓቕሊ ምስ በጸብኩ፣ ቁሩብ ካብቲ ባህርያተይ ምስ ቀየርኩ እኳ፣ ዋላ እታ መቓብራ ክትከይድ ትኽእል ኢኻ ኢሉኒ መምህር ሰመረ። ባእ፣ ኣይሪኣን እየ ኢለ፣ ኣይሪኣን እየ። እሱ እቲ መራሒ ጋንታ ምስ በለኒ ግን ሎሚ ደኣ፣ ምኽንያቱ ገዳይም ኮይንና ኢና፣ ሓይልታት ኮይንና ኢና ብቐንዱ። ዓበይቲ ኮይንናስ ተምሃራይ ካድር እየ በጺሐ። እሞ ጽቡቕ ጌርካ ትፈልጥ መራሒ ጋንታ እንድየ ኢሉ። ኣዕልለኒ ሕጂ። እምበር ኣጋር መስዋእታ ክሰምዖ ኣይደልን እየ ነይረ። ምኽንያቱ ክቐብጽሲ ኣይደለኹን ማለት እዩ። ሓር ነጊርኒ፣ ንኣሽቱ እዮም። ሃናን እቲ ሓደ ቆልዓ ካብ ሃና ዝንእስን። ሕጂ እቲ ኩነታት ምስ ጸንከረ፣ ደብዳብ ምስ በዝሐ፣ እቲ ሓልዮት ኣሎ። ተጋዳላይ እሱ እምበር ብህይወቱ ከሎ መስዋእቲ ብጻዩ ክርኢ ኣይደልን እዩ። እዚኦም እሞ ኸኣ ንኣሽቱ እውን ስለ ዝኾነ እቲ ሓልዮት ኣሎ። ክጸንሑ፣ ባቃ ካብታ ኲናት እዚኣ ክወጹ። እቲ ዝመጽእ ኲናት ወባዕሉ ይፈልጥ። እዚኣ ኢልና ሕንቕ ኣቢልና ብሓይሊ ኢና ኣብዛ ኣንደረ እትው ምስ ኣበልናዮም 10 ደቂቕ ኣይጸንሐን። በዛ ፊልስትራ ሞርታር ኣትዩ ሕማቕ መስዋእቲ። እዚ ምስ ነገረኒ ሽዑ እንታይ ክርእየሉ እሞ ነታ ዘየላ ሃና ከም ነፍሲ ወከፍ ተጋዳላይ ከም ነፍሲ ወከፍ ተጋዳሊት ግቡኣ ፈጺማ ኢልካ ምቕባጽ ይሓይሽ። ኩሉ ዓይነታት መስዋእቲ ከምኡ እዩ። ማህረምቲ ኣገባብ ኣሰዋውኣ ናይ በዓል ጊደዎን ሃንደበት ምስ ረኣየና ደጊምና ክንሪኦም ግን ኣይከኣልናን። ሽዑስ ንኣሽቱ እውን ስለ ዝነበርና መስዋእቲ ካብቲ ሽም እቲ ዝዓቢ ስለ ዘየለ ኣብ ምንታይ እዩ ታሪኹ ኢሉስ ተሰዊኡ ተዓምጺጹ ተዓጺፉ ጥራይ ምስ ረኣኻዮ መዋእሉ ካብ ኣእምሮኻ ክኸይድ ኣይክእልን እዩ። ዝክረ ሰማእታት ምስ በለ ዝበዝሐ ሰብ ስቕ ኢሉ ይደንን ይኸውን። ሰማእታት ንምዝካር ክበሃል ከሎ ግን ማእለያ ዘይብሎም ጥብ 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 እንዳበሉ ብህየቶም ይረኣዩኻ። እታ ዕምጽጽ ኢሎም እታ ክብርቲ ህይወት ከፊሎማ ምስ ካብ ህይወታውያን ምስ ወጹ ከኣ ትዝክሮ። ስለዚ ሰውራ ከምቲ ዝበልዎ እዩ፣ ኣየናብረካን እዩ፣ ትላለ ጥራይ። በዚ ጌርና ከኣ ሳላ እቲ ዝኸፈልዎ ክቡር መስዋእቲ ኣብዚ በጺሕናስ ኣብ ከምዚ ዝኣመሰለ ምስቶም ዓበይቲ መዋእል ህጻናት ዝወዳደር ምድረ ገነት ሓወልቲ ሰሪሕኩሎም ጸጋይ ዮሃንስ። ካብዚ ንላዕሊ ከዕግበካ ዝኽእል ነገር የለን። እዚ ኩሉ እዚ ከኣ ዋጋ ናይዞም ንጽብጽቦም ዘለና ኣሕዋትናን ብጾትናን መተዓብይትናን እዩ። ብዝኾነ ግን ነዚኣ ንባዕሉ ዕድለኛ ይኸውን ማለት እዩ ጸጋ። እዚ ትካል እዚ ምስ ተረኽበ ከምዚ ሕጂ ዘለዎ ኣይኮነን ነይሩ፣ ሓደ በረኻ ዝመስል እዩ ነይሩ። ኣብዚ ደረጃ እዚ ክተብጽሕዮ ከለኺ ክሳብ ክንደይ ደኺምኩሉ ፍሉጥ እንድዩ። ነዛ ሽም እዚኣ ስለምንታይ ቅድሚ እዚ ምብጻሕኺ ውላድ ምስ ተረኽበስ ከመይ ኣብ ደቅኺ ኣየብጻሕክያን ዓቂብክያ ጸኒሕኪ? ሃና መዋእለ ህጻናት ክብላ እየ ምስ በልክኸ እቲ ዘፍቅድ ኣካል ሚኒስትሪ ትምህርቲ ክኸውን ይኽእል፣ ካልእ ንሊቸንሳ ዝምልከት ኖ ኖ ሃናስ ትሑዝ እዩ ክኸውን ኣይክእልን እዩ። ዝኾነ ተጻብኦታት ዕንቅፋታቱ ኸ? ሕጂ ሃና፣ ሽም ሃና መጀመርያ ንውላደይ እየ ከውፅእ ዝሓስብ ነይረ። እቲ ትካልን ገለን ስለ ዘይተሓስቦ በቲ ግዜ እቲ ማለት እዩ። ግን ኣነ ሃና ነዛ ጓለይ ማእከለይቲ ከማንሲ ሃና ኢለ ከውፅኣላ እየ ዝደሊ ነይረ። ደሓር ግን ሃና ኣብ ውላድካሲ ምሽ እቲ ባህሪኡ ክቕየረካ ክእል ወይ ዝኾነ ነገር ክብለካ ክእል፣ ትሃርሞ ትኽእል ወይ ገለገለ። ሕጂስ ከምዚ ንዓኣ ዝብድላ ዘሎ ኮይኑ ይስምዓኒ። ክገድፎ ጥራይ ዘለኒ ሽም ጓለይሲ ከውፅእ የብለይን ኢለ። መወዳእትኡ ከዓ ኣብ 2000 ማለት እዩ ነዛ ትካል ምስ ኣዜብ መንግስ ኢና መጀመርያ ነውፅኣ። ነዚኣ ምስ ሓሰብና ግን ካልእ ኣሽማት ንመርፅ እሞ፣ ኖኖ፣ ኣነስ ሃና ኢና ንብላ ይብላ። ሕጂ ሃና ምስ በልናያ ከዓ ንእንዳ ንግዲ ክተፍልጥ ስለ ዘለካ፣ እንዳ ንግዲ ከይድና ምስ ሓበርናዮም፣ ሃና ደኣ ኣለዋ። ንኣብነት እዚኣ ቅድስቲ ሃና መዋእለ ህፃናት ቅድስቲ ሃና ትበሃል ኣላ እሞ፣ እዚኣ ሽም ስውእቲ እያ። ኣነ ከዓ መተዓቢተይ እያ፣ መሓዛይ እያ። እንደገና ከዓ ንኩሎም ስውኣት ከዓ ወኪላ ሃወልቲ ትኾነለይ ዝብል እምነት ስለ ዘለኒ ግድን እየ ከውፅኣ ምስ በልኮም፣ ሓቂ ተሓሽ ኣብቲ ናተይ ሓሳብ እውን ተሰማሚዖም ማለት እዩ። ድሒሩ ሽም ምቕያር ናይ መዋእለ ህፃናት ኣስማት ከዓ መፂኡ። ኩለን ኣስማት ዝተፈላለየ ወፂ ስለ ዝነበረ ናይ ዞባ ማእከል ክቕየር ኣለዎ ሽም ተባሂሉ ክቕየር ምስ ጀመረ ከዓ፣ እሶም እውን ኣይፀልእዎን። ዞባ ማእከል እውን ሃና ሽም ናይ ምንታይ እያ? ናይ ስውእቲ መተዓቢትና እያ ምስ በልናዮም፣ ኩለና ናይ መዋእለ ህፃናት ክቕየር ከሎ እውን ንሳ እውን ተሪፋ ማለት እዩ። ቅብልቲ ኮይና ናይ ስውኣት ስለ ዝኾነት ተባሂላ ከዓ ፀዲቓ ማለት እዩ። ስለዚ ዋላ ኣብቲ ከም ሕቶ እዩ ደኣ ተላዒሉ እምበር፣ ምሽ ክትወፅእ የብላንስ ኣይተባህለትን። ትርጉም ናይታ ሃና ትበሃል ብቐጥታ ስለ ዝነገርናዮም ቀልጢፋ ፀዲቓ ማለት እዩ እታ ሽም። ሕጂ ከም ስለ ዝነበረ ወላ ሓንቲ ፀገም ኣይነበሮን። ንዓይ ከዓ ንሕልናይስ ኣደቂሳትኒ እያ እዛ ቤት ትምህርቲ ብሓፂሩ። ምኽንያቱ ብዓብዩ ሽምሲ ንሓንቲ ንሃና ጥራይ ዘይኮነ ዝውክልሲ ንብምሉኦም ስውኣትሲ ስውእቲ ተባሂላ ክትፅዋዕ ከላስ ረዛን ስለ ዝኾነት፣ ኩሉ ግዜ ከዓ ሃና ክትዝከር ከላ ብምሉኦም እቶም ስውኣት ኢና ንዝክሮም ዘለና። ብኸምኡ ኢለ ስለ ዝኣምን እታ ሽም ፅብቕቲ ኢለ እየ ኣፅዲቐያ መወዳእታ፣ ብኸምኡ ከዓ ተፀዊዓ ማለት እዩ። እወ፣ ሕጂ እንታይ ድዩ? ቤት ትምህርቲ ሰውራ ዘፍረዮ ውግእ ዝበልዖ ወይ ናፃነት ኤርትራ ንምምፃእ ዝተገብረ መስርሕ ኣብዚ ዝወደቐ መንእሰይ ማእለያ ይብሉን። ሃና ከዓ ንኩሉ ክትውክል ትኽእል እያ። ምኽንያቱ ጓል መንደቕ በቲ ዝነበራ ተውህቦ ፍትውቲ፣ ፍልጥቲ ብምንባራ፣ ትስማት ኣብ ነፍሲ ወከፍ ደቂ ብፆትና ኣሎ። ሃና ከዓኒ ዕድለኛ ኮይና፣ ፀጋ ዮሃንስ ብህይወት ካብቶም ዝኣተዉ ኮንክስ ሓወልቲ ተኺልክላ። ማንም ፊተውራሪ ከም ዝዕበን ኣይጠራጠርን እየ። ስድራኸ፣ ስድራ ጓል መንደቕከ ስድራ እንታይ ርክብኩም ከመይ ይኸውን? ስድራ ጓል መንደቕ እኳ ብመንገዲ ወዲ ዞሞ እንድየ መጀመርያ ረኺበያ። ወዲ ዞሞስ መተዓቢትና እዩ፣ ብዓብዩ ከዓ ንዓ ወዲ ሓወባ እዩ። ሕጂ ብመንገዲ ወዲ ዞሞ እየ ዝረኽባ እቶም ስድራ። ንሕሪት ሓፍታ እየ ከዓ ዝረኽባ መጀመርታ። ሕሪት ረኽባ፣ ንሕሪት ምስ ረኸብኳ ከዓ እቲ ርክብና ቀጻሊ ደቂ ኣምሓራ እንዳኸድኩ ኣብቲ ዝመፀትሉ ሰዓት ክትመፅእ ከላ መፅየ ትብለኒ። ይኸዳ፣ ንራኸብ ነርና። ኣብ መንጎ ከዓ ኣቦኣ ካብ ስዑድያ ሓሚሙ ይመፅእ፣ ምስ ሕሪቲ ይቕመጥ፣ ይመውት ከዓ ማለት እዩ። ሕጂ ኣብቲ ህይወት ናይቶም ስድራሲ ኣብ ሓዘኖም ኣብ ገለ ቀጻሊ ስጋብ ሕጂ ምስኦም ኣለኹ ማለት እዩ። ሕጂ ዝቁርብ ግዜ ከማን ሓደ ሓዋ ዳንኤል ተጎዲኡ፣ ኣብኡ ከማን ከይደ ነይረ። እዎ፣ ሕጂ ብኸምዚ ሲ ምስቲ ስድራ ኣይተፈላለኹን። ሕጂ እውን ሓንቲ ሓፍታ ቁሩብ ተጸሊእዋ ሒዛታ መፅያላ ሕሪቲ። ሕጂ ብኸምዚስ ምስቶም ስድራስ ሓቂ ትሓይሽ ምስቶም ድመፁ ንኤርትራስ ይራኸብ እየ። ኣይተፈላለኹን። ተገዲሰ ደሊየ ከዓ ረኺበዮም። ምስ ረኸብኩም ከዓ፣ ነዛ ቤት ትምህርቲ መፅያ ሪኣታ ሕሪቲ። ኣብ መርዓ ናይ ደቀይ ከማን ኣይ ዝኾነ ይዕድማ እየ። መርዓ ናይ ደቀይ እውን ከም ሓፍተይ ምሳይ እያ ኣሕሊፋቶ ማለት እዩ። ስለዚ እቲ ርክብ ምስቲ ስድራስ ኣይበተኽናን ኣሎ፣ ስቲል ስጋዕ ሕጂ እውን ንራኸብ ኢና ማለት እዩ። ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ ሓሳባ ተዓረር። ኣምለሰት ከ ምስ ስድራ ጓል መንደቕ ካብ መሰረቱ ኣትሒዝኪ እውን ሌላ ስለ ዘለክን። ደሃይ እንዳ ገረዝጊሄር መንደቕ። ገረዝጊሄር መንደቕ መን እዩ? ሃናስ ኩልና ስለ ዘርከብናላ። ኣበይ ኣበይ ኣለዉ? ገለ እንታይ ዝሰዓብክዮ ኣሎ? ሕጂ እንታይ ይመስለካ፣ ምስ ጓል መንደቕሲ ከምዚ ምሽ ኣለካ ጥብቕ ዝበለ ክስታይ፣ ጥብቕ ዝበለ ምሕዝነት ከምኡ እዩ ነይርና። ሕጂ ብስድራና ነዕልል፣ እንተሃሳስ ንፈልጦ ማለት እዩ እምበር፣ ከምዚ ዕሙቕ ዝበለ ናይ ስድራና ፍልጠት እኮ ኣይነበረናን። ግን እቲ ሃሳስ ምስሊ ዝነበረና ኣደይ ከምዚ፣ ኣቦይ ከምዚ፣ እሳ ኣዲኣ ምውቲ ምዃና ተዕልለና። ጓል መንደቕ ከኣ ባህሪኣ ድልድልቲ እያ። ማራ ሓጺን እያ። ጓል መንደቕ ከምዚ ገይራ ትሒዛትካ ኣይትብላን ኢኻ። ነብሳ ተሪር እዩ። እወ፣ ጽብቕቲ፣ ጽብቕቲ ብጣዕሚ። ጨጉራ ከምዚ ሕጂ ንሪኦ ኣርተፊሻላት ገለ ምሽ ኣሎ። ስኢሉ ካብ ሓደ ሓደ ግዜስ ካብ ሓቂ ዝረሓቐ ኮይኑ ዝረኣየና እቲ ጨጉሪ፣ ከምኡ እዩ ናታ ጨጉራ። ኣብ ሓጺር እዋን፣ ሓጺር ቆሪጻስ ሓጺር እዋን መልክዓ ከኣ ብጣዕሚ ጽብቕቲ። ካብቲ መጀመርያ ምስ ተሰውአትሲ፣ በይነይ ዘተሓሳስበኒ ነበረስ፣ እዋይ፣ እዚ ጽዕድውናኣ ጨጉራ፣ እዝስ፣ እዚ መልክዕ እዝን እዝንሲ ሓመድ ድዩ ተቐቢሩ ማለት እየ ኢለ ቀጻሊ ንዑ ደስተንትኖ ነይረ ኣነ። ሕጂ ነዕልል ብስድራና። ነዕልል ገለ፣ ኣደይ ኣላ ከምዚ ገለ ብላ ኣነ፣ እሳ ከኣኒ ኣደይ ብንእሽተና መይታ፣ ኣቦይ ከኣኒ ተጻዋታይ ቁጽሪ 5 እኳ እዩ ነይሩ። ተርሲን። ዱልዱል እዩ ተርሲን፣ ኣይሕልፍን እዩ ነይሩ ኣቦይ። ሕጂ ንዓይ እያ፣ ኣነ እጻወት ስለ ዝነበርኩ ሕጂ ተዕልለኒ። ከምኣ እኳ እዩ ኣቦይ ነይሩ፣ ሓያል እዩ ነይሩ፣ ገለ ኢላ ንዓይ ተዕልለኒ። ዘይደክም ገለ ነይሩ፣ ብኩዕሶ ዝተኣሳሰረ። እሳ ግን ዓቕሚ ከለዋ እውን ተደልያ ትጻወት፣ ተደልያ ትገድፎ ገለ ዓይነት እያ ነይራ። ሕጂ ከም ዝብለካ ዘለኹስ ብስድራና ከኣ ከምኡ ተገዲስና ነዕልል፣ ንስሕቕ፣ ከምኡ ከኣ ተረካብ ዘረባ ከምዚ መስሓቅ ኣለዋ ከኣ ጓል መንደቕ። ሕጂ ማዕረ ከምኡ ክስታይ ስለ ዝነበረና ናጽነት ምስ ኣተና ሕጂ ኣነ ኩሉ ግዜ ናታቶም ድቃስ ዝኸልአኒ ወዲ ገዛኢ፣ እሳ፣ በዓል መሓር በርሀ፣ ወዲ ዓንዱ፣ ኩሎም ኮታ እዚኦም በዓል ጓል ባህረ ርግኣት፣ እሳ ከኣ ዝበለጸት ጓል ገለ ዓይነት ሓንጎል ዘለዋ ናይ ኩሎም ካብ ነንሕድሕድ ከምዚ ኣሕዋተይ ኣነ ክስታይ ዝገብረኒ ነይሩ። ሕጂ ከምዚ ነሕዋተይሲ መለክዒ ኣለሃኒ። ኣነ ሓንቲ መዓልቲ ቬሮኒካስ ባህሊ ውድብ ከርእዩ መጺኦም ንዜሮ ናባና። ጓል ሓትና እያ፣ ደንቲስታ ናይ ክፍለ ሰራዊትና ነይራ፣ ሚሚ ድብልዋ። ጓል ሓወቦ፣ ደቂ ሓወቦታት ቆመና እየን። እሳ ካብቲ ዘላቶ ቦታ ሕክምና ብእግራ እኳ እያ መጺኣታ። እሶም ባህሊ ዜሮ ከርእዩ መጺኦም። ሰላም ኢላታስ፣ ሽዑ ክልቴና ክንሸይን ኢልና ከይድናስ፣ ጠፊእናያ። ጓል ሓወቦ እያ መጺኣታ። ብሓንሳብ እየን ዓብየን ናብ ኣዲስ ኣበባ ገለ መስለኒ። እሳ ብሂጋታ ከለዋ እዛ ቆልዓ ናበይ ከይዳ? ስኢንናየን። በቃ ናይ ምሸት ሰዓት 5 መጺእናያ፣ ንመገዳ ከማን ንሕና ግዜ ወሲድናላ። ሽዑ ተቋይቖም ናቶም ባህሊ ውድብ። ሓፍትኹ መጺኣትክስ ገዲፍክያ ትኸዲ? እዚኦም እንታይ ኣሕዋት ኣይፈልጡ ገለ፣ ንሳቶም እዮም ኣሕዋት። ዋላ ሓንቲ ከይተሰምዓን። ኣፋኒናያ ከይዳ። ሕጂ ብጣዕሚ ካብ ኣሕዋትና ንላዕሊ ኢና ክስታይ ንገብር ነርና። ደሓረይ ምስ ኣተና ቀዳመይቲ ስጉምቲ ዝወሰድናያ ምስ በዓል ቬሮኒካ፣ ኣደ ወዲ ገዛኢ ኣጋጣሚ መሓዛ ሓማተይ ኮይና ጸኒሓ። ሓደ ሓሙተይ ኦፕሬሽን ክገብር ኣቱ ዓወት እሞኒ ቤንት ሽተ፣ እሳ ከኣ ብወዳ ቤንት ሽተ ክገብር ኣትዩ። ደቀይ ኣትዮም ገለ ትብላ ሓማተይ። መን ሽሞም ከምዚ ገለ፣ እሳ ሰበይቱ እኳ ምስዞም ንኣሽቱ ቤት ትምህርቲ ሰውራ እያ ነይራ ገለ መለ ትብላ። ዋይ ወደይ ከኣ ተሰዊኡኒ እኳ እዩ ቤት ትምህርቲ ሰውራ ትብላ። መን ሽሙ? ብርሃነ ገዛኢ። ነዚኣ ሒዛታ መጺኣ ሽዑ ሓማተይ። ኣንቲ እዚኣ ምዕራፍሲ ተኣምራት። ተኣምራት። ከምዚ ደሃኒ ትብለኒ። መን ሽሙ ወዳ? ብርሃነ ገዛኢ። እዚ ደኣ እሞ ምሳይ እንዲ ነይሩ። ሽዑ ከኣ ቀረባ ናጽነት እዩ። ሒዛታ መጺኣ እታ ሰበይቲ ንበዓል ቬሮኒካ ነጊረየን ስእልታት ነይርና ሒዝናላ ከይድና። ኣነ ቬሮኒካ ኣበባ ሃይለ። እታ ሰበይቲ ግን ኣጋጣሚ ጽቡቕ ርክብ ነይርና መይታ መወዳእታ። ድሕሪኡ ናይ ጓል መንደቕ ንሓትት እቲ ናብራና ይውጥጠና ገለ መቸም ኣይተበልናን ኣይተራኸብናን። ድሕሪ ክንደይ ግን በዓል ወዲ ዘሞ ገለ ግን ደሃይ ኣይነበሩን ግን ኣብዚ ኤርትራ ይመጹን ነይሮም። ድሕሪ ክንደይ ሽዑኡ ናይ ዳንኤልን ናትናኤልን ናይ ሳባን ስእሊ ነይርኒ ንዓይ። ኣለዋኒ ከማን ንኣሽቱ ናይ ታሴራ። ድሕሪኡ ግን ኣብ ኢንተርነት ብገለ ረኺበዮ ንዳንኤል። ኣብቲ ኣብቲ ሰዓት ግን እንተ ሆላንድ እንተ ገለ ኤሮጳ እዩ ነይሩ። ዓዲ እንግሊዝ። ዓዲ እንግሊዝ እወ። ረኺበዮ፣ ኣነ ከምዚ እየ ኢለዮ። ሃና ሓፍተይ እያ፣ ቀይሕ ትንባባ ምሳይ እያ ነይራ ኢለ ምስ ኣበልክዎ፣ ሽዑ ሰንቢዱ። ነዕልል፣ ኣኣብ ተረኸብናሉ ነዕልል፣ ከምዚ እኳ እዩ ገለ ብሎ። ኣብ ዝተወሰነ ግዜ ግን ጠፊኡኒ ሽዑ። እምበር ኣነ ደቂሰ ኣይፈልጥን እየ ብኦም። ሽም እውን ከውፅእ ኢለ ኣብታ ምስ ኣተና ናፅነት ኣነ ኣርባዕተ እየ ወሊደ። በኹሪ ሜዳ ተወሊዱ። ኣብታ ካልኣይቲ ግን ሃና እየ ዝብላ ምስ በልኩ፣ በቃ ናይ ከምዚ ባህጊ ገይረንኦ ኣልማዝ ተስፋይ፣ ኣነ ባሊጋ እየ፣ ኣነ እየ ደውፀላ ገለ ኢላ ስዒራትኒ በቃ። ያኔት ኣውፂኣላ ንዓኣ። ኣብ ካልኣይ ከምኡ ኢለን ስዒረናኒ። በቃ ሕጂ ኩሉ ግዜ እያ ትስምዓኒ፣ ከም ዝበደልኳ ኮይኑ ይስምዓኒ ንዓኣ። ድሕሪኡ ግን ዝወዲ እዩ ተወሊዱ፣ ካብ ቀይሕ ዕምባባ ከውፅእ ኢለ መሓር በርሀ፣ መሓር ውፅኤሉ ማለት እዩ ንዕኡ። ሕጂ ድሕሪኡ ግን ኣብ ክፍለ ሰራዊትና ከዓ ሃና ኢልና ደውፀናላ ቆልዓ ከዓ ነይራ፣ መፂፅ እዩ ውፂላ። ጓል ክብረኣብ ስነ ጥበባዊ ነይሩ ምሳና፣ ሃና ውፂላ። ኣብዚ ቁሩብ እዋን ቅድሚ ዓመት፣ ቅድሚ 2 ዓመት ጓሉ መፅያ ነይራ፣ እታ ሃና ትበሃል መፅያ። ምስ ስድራኣ ከራኽባ ኢለ ብዙሕ ክስታይ ገይረ። ብመንገዱ እውን ኢንተርቪው ክትገብር ኢና ሓሲብና ነይርና ንሕና። ብሽም ታሪኽ ናይ ጓል መንደቕ ኢልና። ብመገዲ ሓወድ ዘሞ ሕሪቲ ከም ዘላ ገለ ኢልና ክነራኸባ ኣብ መንጎ ሰብኣይ ሓፍታ መይትዋ ግዜ ሓፂራህና። ሽዓ ከዓ ሓሳበይ ከይገበርኩ ከዓ ከይዳ ከዓ እዚኣ ቆልዓ። ሕጂ ኩሉ ግዜ ሲ ከምዚ ብኦም ስደቂስና ይንፈልጥ ኢና ማለት እየ። ብዙሓት እዮም እኮ። ንሕና ኣብ ወግሬት መጀመርያ ቆልዓ ዝረኣናሉ ሽዑ እዩ። እቲ እንዳ 85 እዛ ጓል ምስ ተወልደት ሃና እዩ ክኸውን ሽማ ምስ በልና እዮም ተሓጒሶም ተቐቢሎሞ። ብኻልእ ከዓ ሃና ዘውፅኡ ብዙሕ እዩ ወፂኡ። በቲ ኮይኑ በቲ ግን እቲ ዛንታ ውሽጡ እትው ኢልካ እንድሕር እንታይ ሽሙ ጌርካዮ፣ ከምቲ ጸጋ ተዕልሎ ዝነበረት ገረዝግሄር መንደቕ ሓደ ፍሉጥ ተጻዋታይ ኩዕሶ ቁጽሪ 5 ተርሲን መንደቕ ስለ ዝኾነ፣ ገረዝግሄር መንደቕ ተባሂሉ ናይ ኣኮለግዛይ ተጻዋታይ ኩዕሶ። ከምቲ ኩሉ ሽዑ ስነ ጥበባውን ስፖርተኛን ንተጋድሎ ሓርነት ኤርትራ ይስለፍ ስለ ዝነበረ፣ ገረዝግሄር መንደቕ ኣቦኣ እውን ንጀብሃ ኸይዱ። ንጀብሃ ይኸይዱ። ኣቦኣ ኣብ ጀብሃ ኣሎ፣ ሃና ኸኣ ኣብ ህዝባዊ ግንባር ኣላ። ነይራ። ጀስ ኣነ እዚኣ ይዝክራን እየ ነይረ እምበር፣ ዳንኤልን ሳባን እቶም ቆልዑት ሓደ ሒዝዎም እዮም መፂኦም። ኣትዮም ኣፍቂድካ ሰይቲ እዩ። ሓወቦኦም ሒዛቶም መፅያ። እወ። ካርቱም ኣብቲ ቴራስ ኮይንና ኢና ንሪኦም ነይርና። ምውፃእ የለን። ገረዝግሄር መንደቕ ጀብሃ ስለ ዝነበረ እምበር ብህይወቱ ነይሩ። እወ። ኣይረኣያን ሽዑ። እወ። ክወስዳ መደብ ስለ ዝነበሮ፣ እቲኣ ከዓኒ ብትኽ ተራር ዝበለ ዝነበረ። ተራር፣ ኣቤት። መትከል እዩ። ከምኡ እንድሕር ኮይኑ ድልየቱ ክሪኦ ኣይደልን እየ ኢላ ከኣ እሳ። ክሪኦ ኣይደልን እየ ኢሉ። ከይተረኣኣዩ ተፈላልዮም። ተፈላልዮም። ሃና ብመስዋእቲ ገረዝግሄር መንደቕ ከኣ ግዜ ኣርኪቡ ካብ ስዑድያ ሓሚሙ መፂኡ መይቱ። ስለዚ እቲ መስዋእቲ፣ ኣብ መትከሉ ጽኑዕ ሰብ እዩ ኣብ መወዳእታ ደረጃ ዝበጽሖ። ኣምለሰት እውን፣ ጸጋ ዮሃንስ እቲ ስእሊ ብዚ ኣሰሊፋቶም ኣላ። ኩሎም በዓል ገነት ውንጅር፣ መሓር በርሀ፣ እና ገረዝግሄር መንደቕ ኣብዚ እውን ኣለዉ። ስዋኣት ባድመ ከይተረፉ ኣለዉ። መሓር በርሀ እውን ገነት ውንጅር ከዓ ጓላ እያ ተመሪዓ ደላ። ንወዳ። ንወደይ ተመሪዓ ደላ ከዓ ጓላ እያ። ጓላ ንገነት እያ። ሕጂ ናቶም ከዓ ብሓንሳእ ዝዓበና ጓላ እውን ምሳና እያ ታሽሙ ኮይና። ኣብ መወዳእቱ ከዓ ምስ ኣማን ወደይ ተመሪዓ ደላ ማለት እዩ። ዓበይቲ ኮይናስ ደቅና እውን ክዋሰቡ ጀሚሮም። ጀሚሮም። ሕጂ ጸግሽ፣ በዚ ኣግራብ ሄልኪ ተኺልኪ ክንዲ ዝምእኻሉ ነዊሕ ገይሩ ኣሎ እዚ ቤት ትምህርቲ። ክንደይ ገይሩ ኣሎ? ኣብዚ ዝተምሃሩ ኸ በየናይ ደረጃ በጺሖም ክኾኑ ይኽእሉ? ምስ ሃና ዘለዎም ሌላ ኸ? እወ፣ ሕጂ ብዚ ቤት ትምህርቲ እዚ እኳ ዳርጋ ሕጂ 25 ዓመቱ ዝመጽእ ዘሎ ጥቅምቲ፣ መበል 25 ዓመት ከብዕል እዩ ማለት እዩ። 25 ዓመት ጌርና ኣለና። ኣብዚ ውሽጢ 25 ዓመት ከዓ ብዙሓት ተምሃሮ ፈርዮም ኣብዚ ኣብ ኮሌጃት ኣለዉ፣ ገሊኦም ተማሂሮም ተመሪቖም ኣብ ስራሕ ዓለም ተዋፊሮም ኣለዉ። ገለ ኸዓ ወሊዶም ከማን ደቆም ተመሊሶም ምሳና ይመሃሩ ኣለዉ ማለት እዩ። ሕጂ ብዙሓት ህፃናት እዩ ኣፍርያ። ሕጂ ከም መዓልቲ ስውኣት ከዓ ከም ቴማ ኣብቲ ካሪክለም ናይቲ ቤት ትምህርቲ ኣሎ። ሃገርና ትብል ኣርእስቲ ኣላ። ሕጂ እታ ሃገርና ትብል ቴማ፣ መዓልቲ ሰማእታት፣ ፕረሲደንት፣ ኣርማ ናይቲ ሃገር፣ ባንዴራ፣ ነዚ ተጠቓልል እታ ኣርእስቲ ስለ ዘላ፣ ኩሎም ቆልዑት ኣብታ ኣርእስቲ ክኣትዉ ከለዉ፣ ቴማ 6 ክኣትዉ ከለዉ፣ ብምሉኦም ካብ ገዝኦም ሽምዓ ክእክቡ እዮም ዝቕንዩ፣ ንመዓልቲ ሰማእታት ኣብሪሆም ክውዕሉ ማለት እዩ። ሕጂ ጽባሕ 19 ብምሉኦም ቆልዑት ኣብዚኣ ዘለናዮ ቦታ ተኣኪቦም ሽምዓ ኣብሪሆም፣ መዛሙር ናይ ስውኣት ዝምልከት ባዕሎም ድራማታት መዝሙር ገይሮም የብዕልዎ። መዓልቲ ስውኣት እንታይ እዩ፣ ንምንታይ ነብዕሎ ኣለና ከዓ ብንጹር ነፍሲ ወከፍ መምህር ንነፍሲ ወከፍ ክላስ መግለጺ ትገብር። በዚ መንገዲ እዚ ከዓ ሽምዓ ንምንታይ፣ ሽምዓሲ ነዲዳ በሪሃ መኺኻ ከም ትውዳእ ዘላ፣ እዞም ስውኣት እዚኣቶም ከዓኒ ምእንቲ እዚ ዘለናዮ ጽቡቕ ክንነብር፣ ጽቡቕ ሃገርና ከነማዕብል ከነበልጽግ ከዓኒ ነዞም ስውኣት እዚኣቶም መዘከርታ ዝኸውን ከምዛ ሽምዓ በሪሆም፣ መኺኾም ብርሃን ስለ ዝገደፉልና ኢልካ ከዓ ነቶም ህፃናት ብምሉኦም ብኡ መረዳእታ ስለ ትቦም ነፍሲ ወከፍ ቆልዓ ብኸምኡ እዩ ዝርዳእ። ሃናሲ? ሃና ከዓ ሕጂ ብፍሉይ እንታይ ይብልዋ፣ ዋላ እዘን መምሃራን ክገልፃ ከለዋ ንመምህር ሃና መን እያ፣ ሃና መን እያ እዮም ድብሉ እቶም ቆልዑት። ሃና ንመምህር ጸጋ መሓዛኣ መጋድልታ ነይራ፣ ከምዚ ኢላ ትሰዊኣ ብላ። ንዓኺ ሕጂ ገለ ገለ ቆልዑት ምጽእ ኢሎም እንታይ ይብሉኻ? እዋይ ንዓኺ መሓዛኺ እያ፣ ንዓይ ከማን እኮ ኣኮይ እኮ ስውእ ኣለኒ፣ ሓወቦይ እኮ ስውእ ኣለኒ። ሕጂ እቲ ትርጉም ናይ መስዋእቲ እዚ ማዕረ ክንደይ ፈሊጦም ኣለዉ ከማን ሲ ትግረም ኢኻ። እዚ ቀሊል ኣይኮነን። እቲ ኣብዚ ዘሎ መዋእለ ህፃናት ቆልዓ ከዓኒ ኩሉ ሃገራዊ ማለተይ ንባዕላታ ቴማ ሃገር ትብል ዘላሲ ሃገራውነት ንኽሕድሩ ትምህሮም ስለ ዝኾነት ናይ ብሓቂ እዮም ነቲ ናይ መስዋእቲ ይርድኦም። ናቶም ኣብነታት ናይ ስድራ ቤቶም ከዓ ክጠቕሱልካ ይጅምሩ። ቀሊል መልእኽትስ ኣይኮነን ማለት እዩ። ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ ሓሳባ ተዓረር። በዛ ዕለት እዚኣ ኣመኽኒና ኣለና ዶ እስከ ንበሃል? እዋ፣ ሕጂ እንታይ ድዩ መሲልካ እቲ ውርሻ? ኣነ ማለት እቲ መንእሰይስ ወሪሱ እየ ዝብል። ስለ ዝወረሰ እዩ ከዓ እታ ሃገር እንደገና ውሕስነት ረኺባ ዘላ ማለት እዩ። ቀሊል ነገርሲ ኣይኮነን። እዚ ኩሉ ብሳዋ ዝፈሪ ዘሎ መንእሰይ ቀሊል ኣይኮነን። ግን ከም ታሪኽ ጌና ክንሰርሓሉ ዝግባኣና ነገራት ግን ኣሎ። ከምዚ ሕጂ ንሪኦ ዘለና ዓለምሲ፣ ብዙሕ ህውከት ንርኢ ኣለና። ንሕና ከዓ ንዕኡ ሓሊፍናዮ ምዃንናስ እቲ እዚ ነፍሲ ወከፍ ኤርትራዊ ንኽፈልጥሲ ሚድያታት ናህና ነቲ ታሪኽ ምሽ ኣለካ ክዝንቶ ክኽእል ኣለዎ፣ ክረአ ኣለዎ። እቲ ታሪኽሲ ክሽፈንሲ የብሉን። ኤርትራስ እዚ ኣይኮነትን፣ እዚ ንሪኦ ዘለና ናይ በዓል ቃዛ ዶ ናይ ገለ ዶ ናይ ገለ ብማዕዶ ኮይንና ብቴሌቪዥን ንሪኦ ዘለና እኮ ንሶም ከዓ ንሕና ነዚ መሪር ዝሓለፍናዮ ብማዕዶ ኮይኖም ትማሊ ዝስሕቁሉ ዝነበሩ እዩ ማለት እዩ። ሕጂ ግን ንሕና ሻለካ ከም ኤርትራውነትሲ ነዚ ክንበቅዕ ዘኸኣለና ግን ብዙሓት ብዙሓት ቀያሕቲ ስለ ዝኸፈልናሉ ንሱ እዩ ከዓ ንዝኾነ ኤርትራዊ ኣጽኒዑ ክሕዞ ከጽንዖ ዘለዎ ዘሎ ህልው እዩ። መስዋእቲ ግን ክቡር ህይወትካ ምኽፋል ግን ቀሊል ነገር ኣይኮነን። ክቡር ህይወቶም እዮም ሂቦምና። እስቲል ከዓ ሕጂ እዞም ደቅና ንብሎም ዘለና ከዓ ክቡር ህይወቶም እዮም ዝኸፍሉ ዘለዉ። ስለዚ ነዚ መስዋእቲ እዚ ተዛሪብና ወይ ኣቢልና ነቢዕና ደይኮንና ንቕይሮ፣ ብግብሪ ምስ ሰራሕናሉ፣ ብግብሪ ከዓ ነቲ ታሪኽ ምስ ኣመሓላለፍናዮ። እሞ እቲ ታሪኽ ከዓ ደቅና ብግቡእ ሰኒዶም ሒዞም ምስ ተግበርዎ ጥራይ ኢና ንሕና ቃል ስውኣትናን ክብሪ ስውኣትናን ኣኽቢርና ክንብል ንኽእል። ስለዚ ተኸቢሩ እዩ ልክዕ ብመጠኑ ግን ማለት ካብ ዘለዎ ንላዕሊ ንኽቕጽል ነቲ ወለዶ ናህና ዘሎ ከዓ እቲ ታሪኽ ክመሓላለፍ ክኽእል ኣለዎ። መስዋእቲ ከዓ ቀሊል ነገር ኣይኮነን። ክቡር ህይወትካ ምኽፋል ንኩሉ ነገር፣ ንፅቡቕ ነገር፣ ንብዙሕ ነገር ገዲፎም እዮም እታ ንእስነቶም ሂቦምና ዘለዉ። ክነብሩ፣ ከም ሰቦም ክበልዑ፣ ከም ሰቦም ክረግፁ፣ ከም ሰቦም ክጎዩ ዝግብኦም ንኩሉ ነዚታት ገዲፎም ነቲ ሃገር በጃ ሓሊፎምሉ። በጃ ስለ ዝሓለፉልና ከዓ ንሕና እናሃለና ኣብዚ ደረጃ እዚ በፂሕና ህልዋት ኮይናስ ብዛዕባኦም ክነዘንቱ በቒዕና ንታሪኾም ክንስንድ፣ ክንዕቅብ፣ ክንፅዕር ኣለና ንብል ኣለና ማለት እዩ። ሕጂ ኣነ እንታይ ኣሎ መጀመርያ ኣብ ርእሲ ጸጋ ዘለኒ ክሳይሲ ብምንታይ ኣነ ዘድንቓ መሲልካ? ጸጋ ንዓይ ሓፍተያ፣ መተዓቢተይ፣ ብጸይተይ ከዓ። ሕጂ ቀልጢፈ እያ ልቢ ገይራ። ሕጂ ኩላህና ከዓ ኣብቲ ናይ ሓዳር ቆልዑ ምዕባይ ገለ መለ ኢና ክሳይ ንገብር ነርና፣ ሰራሕተኛታት ናይ መንግስቲ ነርና ገለ። እዚኣ ምስ ገበረት ጸጋ፣ ሕጂ ንገዛይ መፅያሃኒ ጸጋ፣ ሕጂ እንታይ ኢላ ትዕልለኒ? እዚ ዩኒፎርም ሲ ኣብ ገዛይ ከፍርዮ ደልየ፣ ሳርቶ ክገብር ኣብ ገዛይ። ሕጂ ሳምሰት ንፍዕቲ ኢኺ፣ ምስ ሰፈኹ ዶ ክዳውንቲ ትብለኒ ናይ ግርምብያለ። ሕጂ ኣነ ከዓ ሽዑኡ ደቀይ ተምሃሮ እዮም ዘለዉ። ዳርጋ እተን ክልተ ኣዋልድ ሻምናይ ሻውዓይ ዝቆልዓ ጀማራይ ገለ እዮም ዘለዉ። ሕጂ እንታይ እዩ ምክልኻል ስለ ዝኾንኩ ኣነ ገዛይ ዳርጋ ዝበዝሐ ግዜ ኮፍ ስለ ዝብል በቃ እዚኣ ግዜ እዚኣ ክጥቀመላ ኮፍ ኢለ ንዕኦም ምክትታል ነዞም ቆልዑ እያ መደበይ። ኣብ ገዛይ ከዓ ስራሕ ጀሚረ ኣነ። ሕምባሻ ሸይጥ፣ ጣይታ ሸይጥ ነይረ ሽዑ። ዋ፣ ጸጋ ሓቂ ኢኺ ኢለያ። ምኽንያቱ ብደሞዘይ ክነብር ኣይክእልን እየ። እዚ ንዓይ ምሕሳብክሲ ናይ ብሓቂ እየ ዘመስግነኪ። ግን ኣነ ከምዚኣ ኢለ ኣይፈቱን እያ ቆልዑ ገዲፍካ ምኻድ። በቃ ኣብዚኣ ገዛይ ኮፍ ኢለ ክሪኦም ኢለ እየ ሕምባሻን ጣይታን ዝሸይጥ ዘለኹ ኢለ በቃ መስጊነያ። ሕጂ እቲ ከምኡ ኢላ ንቆልዑ ትሕግዝ ኣብዚ ከየኽፈለት፣ ንሕና እውን እቲ ናብራ ንጽገም ከም ምዃንና ፈሊጣ መጽያ ንዓይ ከምኡ ምሕታታስ ገሪምኒ። ዋ፣ እዚኣስ ኩሉ ግዜ እቲ ልቦናኣስ ገርመኒ ነይሩ። ንሕና ኣብ ካልእ ከለናስ ሓሊፋ ትሓስብ፣ ከምኡ ስለ ዝሓሰበት እያ ከዓ ኣብዚ በጺሓ ዘላ። ሕጂ ኩሉ ግዜ ብቕንዕና ተሓሲብካ ኩሉ ነገር እንድሕር ከምቲ ዓቢ ኣሚንካ ትኸይድ ኮንካሲ ይብጻሕ እዩ ኩሉ። በቃ ይኣምነሉ እየ ኣነ ልክዕ። ጸጋ ከዓ ብጣዕሚ ነፊዓ ኣብዚ በጺሓ። ሕጂ ንታሪኽሲ ንሕና ናህና ግዲ ኮይኑ ብኣካል ስለ ዝነበርናዮስ ኣብቲ ኣገላልጽኦም ክሪኦ ከለኹሲ ገሊኦምሲ ብጣዕሚ ብሉጻት በቃ ክገልጽዎ ከለዉ እቲ ገድልሲ ሓደ ሓደ ግዜስ ኣነ ሕጂ ዘይፈልጦ ዝነበርኩ ነገር ክዛረቡ ከለዉ ካብ ደቅኻ ድዩ ገለ በዚ ተምሃርዎ ገለ ጽቡቕ ርድኢት ክህልዎም ከሎ ደስ ዝብለካ። ግን ኣብቲ ድሕሪ 98 ዝነበረ ኣብቲ ናይ 2000 ከባቢ ከዓ ቁሩብ ኣነ እቲ ናይቲ ተምሃራይ ክስታይ ከዓ ዝሕል ዝበለ ኮይኑ ይስምዓኒ። ብሓፈሽኡ ግን ብጣዕሚ ተስፋ ዘለዎም መንእሰያት፣ ነቲ ታሪኽ ጽቡቕ ገይሮም ክገልጹ ዝኽእሉ መንእሰያት፣ ታሪኽ ጅግንነት ናይ መስዋእቲ ብግቡእ ዝርድኦም መንእሰያት ከዓኒ ንፉዓት ብሉጻት ከዓ መንእሰያት ኣለውና። ሕጂ ብዝያዳ ከዓኒ ንሕና እንዳዓበና ሕጂ ድሮ ንሕና ደቅና ተመርዕዮም ወሊዶም ሲ ደቆም ከማን ዝጎበዙ ቆልዑ ኣለዉ። ሕጂ እቲ ናህና ግደ ከምዚ ናይ በዓል ጸጋ ብግብሪ ምፍጻሙ፣ ብግብሪ ልክዕ ብግብሪ ክንገብሮ ዓቕሚ ትስእን፣ እቲ ናብራኻ ውጥጠካ ገለ። ጸጋ ግን ናይ ብሓቂ እያ ተዓዊታ። ካልእ እትረፍ እዛ ኣብዚኣ ቤት ትምህርቲ ትሕግዞም ዘላ ቆልዑ እቲ ወላዲ ስጋዕ ክንደይ እቲ ናታ ሓላፍነት ወሲዳ ትገብሮ ዘላ ብቐሊል ዝረአ ኣይኮነን። ንዓና ጽቡቕ ኣብነት እያ ኮይናትና። ሓደ ሓወልቲ ኣብዚ ገዛ ተኺላ ኣላ። ካልእ ንሕና ከዓ ከምኡ መቸም ድሕሪ ሕጂ ንኸምኡ ክንገብር መቸም ኣምላኽ ሓይሊ ሃበና። ናይ ጸጋ ግን ብጣዕሚ ኣነ ብኸምዚ ብጽቡቕ ዋላ ንጓል ስውእቲ ምጺኻ ምስ ወድኻ መርዒኻ ባዕላ እያ ትኣልያ ነይራ። እዛ ጓል ስውእቲ ምስኣ ዘላ ጓል ገነት ውንጅር ባዕላ እያ ትኣልያ ነይራ። ኣብ መወዳእታ ከዓ ምስ ወዳ ሓዳር ምግባራ በይና እያ ነይራ እዛ ቆልዓ። ሓዳር ጌራ ከም ውላዳ ከዓ ሓቂፋታ። እንድዒ ናይ ጸጋ መቸም ኣነ ብጣዕሚ እዩ ዝገርመኒ። ሕጂ ነዚ ከዓኒ ብጣዕሚ ልቦና እዩ ዘድልዮ። እዚ ብጣዕሚ ኣብቲ ናታቶም ሲ ኣትያ ኣላ ውሽጢ ማለት እዩ። እቲ ናይ ስውኣ ሲ ብግቡእ በቃ ኩሉ ግዜ ኣየደቅሳን እዩ ማለት እኮ እዩ። ጽቡቕ ከኣ ተፋቒሮም እዞም ቆልዑ ኣብ መርዓን ውላድን ኣብጺሓቶም። ሕጂ ኩሉ ኤርትራዊ ከምዚ ዓይነት እዚ ዓቢ ትምህርቲ እንዲ ናይ ጸጋ፣ ኩላህና ክንመሃረሉ መቸም ኣነ ተስፋ ገብር። ብጣዕሚ ተሓጒሰ ሎማዓንቲ ምስ ረኣኹም በዓል ጓል መንደቕ ሕማቕ ተሰሚዕኒ፣ ግን ጽቡቕ ከኣ በቲ ሓደ ወገን ከኣኒ፣ ናይ ልብና ክነውጽእ ከኣ ጽቡቕ ዕድል እዩ ናይ ሎማዓንቲ። ኣነ ብጣዕሚ እየ ዘመስግነኩም። እሱ እዩ ሕጂ እንታይ እዩ መሲልኪ? ከምዚ ናይ ጸጋ ኣብ እዋና ግቡእካ ምግባር። በቃ። ትኽእሎ ዝያዳ ሓላፍነት ወሲኽካ ተሃንካ ምውጻእ። ብህይወት ዝነብር ቀደም ከምኡ እዩ። ተጋዳላይ ክሳብታ ዝስዋእ፣ ጥዕምቲ ህይወት ትበሃል የብሉን። ምኽንያቱ ዝያዳ ናይቶም ዝተሰውኡ ሓላፍነት እንዳተሸከመ ስለ ዝኸይድ። እቲ ዝተሰውአ ይካረጅ የዕርፍ፣ እቲ ዘይተሰውአ ከኣ ናይ ክልቲኡ ሓላፍነት ይሽከም። ስለዚ ሓላፍነትካ ክትገብር ኣብ እዋኑ ዕዮ ገዛኻ ምስራሕ ከምዚ ናይ ጸጋ እዚ ቅሳነት እዩ። ኣፍካ መሊእኻ ከኣ እዝን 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 ኣውሪስና ኣለና፣ ገና ብህይወት ክሳብ ዘለና ከኣ ክንቅጽል ኢና። ከም ሰባት ግን ዕድለኛታት ኮይንና ብሓባር ውዒልና ኣለና። ውዒልና ኣለና። ብሓባር ከኣ ክንነብር ስለ ዝኾንና፣ ሕጂ ድሮ ጉድጓድ ኩዒታ ኣላ ኣብዚ ጸጋ ጋሱ። ነዛ ናይ ጽባሕ መዓልቲ ቅድም፣ ፈልሳያ ክትተክል ማለት እዩ። እዚኣ ኣብዚኣ ዝነበረት እንዳ ጓሓፍን በረኻን ዝነበረት ገዛ ብኸምዚ ዓይነት ጽቡቕ ክትሪኦ ባህ ዘብል ፓርክ ገይራ። ልምዑ፣ ብኩሉ ነገሩ እያ፣ ጸጋ ገይራቶ። ሕጂ ጸጋ ብምግባራ ከኣኒ ዝያዳ ንሕና እቶም መተዓብይታ ኢና ንሕበን። እቶም ካልኦት ከኣ ከምዚ ዓይነት ተግባራት ምስ ገበሩ እዮም ጌርና እንዲና፣ ሓላፍነትናን ግቡእናን ፈጺምና እንዲና ክብሉ ዝኽእሉ እሞ፣ ንኹሉ ሰብ እቲ ጽቡቕ ትርኢት ናይዚ ገዛ እዚ፣ ክሪኦ ከምዚ ባህ ኢሉና ዘሎ ከኣ ባህ ክብሎ ይደሊ። እሞ ጸጋ ዮሃንስ ኣዳል ጋስቱ። ጸጋ ብዕድመ ወሎ በቲ ኣካላዊ ኣቋውማኣ እንታይ ዓይነት ጋስትራይት እያ ሽዑ ትሓምም ነይራ? እታ ዝደቐቐት ካባና እያ ነይራ። ሕጂ ተነፊሓ። ናይ ብሓቂ ተነፊሓ ደላ። ሙሉእ መዓልቲ ሒዝናኪ ውዒልና። እሞ ከኣ ቅንያት 20 ሰነ፣ ጽባሕ ሰልፊ ሽምዓ ተምሃሮ ሒዝኪ ኣብ ዝዓበየ ዝኸበደ ስራሕ ኢኺ ክትውዕሊ። ምስ ሓላፍነትኪ እታ መዓልትን ሎም መዓልትን ጸንቂቕናያ ኢና። እቲ ሓደ ንሕበነሉ ዓቢ ትካልን ሓወልቲ ናይዞም ኣሕዋትና ስዋኣትናን ጌርኪ ስለ ዘለኺ ሓደ ቅሳነት እዩ ንዓና። ብልቢ ኢና ነመስግን። ብሽም ብምሉኡ መተዓብይትና ኣብዚ ሃሉ፣ ኣብ ወጻኢ፣ ፊተውራሪ ቤት ትምህርቲ ሰውራ፣ ብፍላይ ቀያሕቲ ዕምባባ፣ ብልቢ እየ ዘመስግነኪ። ንስኺ ነቲ ዝተረፈ ዕማም ንጽባሕን ድሕሪ ጽባሕን እቲ ዝኸበደ ስራሕ ኣሎ። ንሕና እውን ከምኡ፣ እዘን ክልተ መዓልቲ ተሪፈን ዘለዋ ካልእ ማልእ ክንመላልእ ክንከይድ፣ ካብ ሕጂ ንኔው ግን ቀጻሊ እግሪ እግርኺ ኢና ክንስዕብ። ምኽንያቱ ከምዚ እዩ እቲ ሓላፍነት ዘሸክመካ፣ ኣብ መብጽዓ ዘእትወካ ረዚን መዓልቲ ስለ ዝኾነ፣ ድሕሪ ሕጂ እቲ ሓላፍነት ንበይንኺ ኣይንገድፋን ኢና። እዞም ህድሞና ነባሪት እውን፣ ነዘን ስእልታት እዚኣተን ሓደ ነገር ክገብሩ ስለ ዘለዎም፣ ኣብ መብጽዓ ከነእትዎም ኢና። ንሕጂ ግን ይኣኽለና ጸግሽ። እራይ በሉ። ይኣኽለና፣ ይኣኽለና፣ ይኣኽለና። እራይ በሉ። በቃ። ሕራይ ጸጋ፣ ኣጆኺ። ከምዛ ማንታ ደጊም። ኣዕጊብካኒ ከለኻ። ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር። ካሊእ እዩ ነይሩ ሓሳባ ተዓረር። ሓደይ ኣካል ነይርና ብዕላማ ብመትከል። ጎነይ ኢኻ ነይርካ ዘላቶ ዘማቕል። ሓኺርናዮም ጎቦታት ጎይናሎም ጎላጉል። ኣብ ደጀን ከለኹ ይናፍቕ ዝክር።